كيتكني كل لسان أنت وأنت أملاك أمالك توجه أجاسون قسن قس أملاك أنت لكل زس قالوا كل لاز نفس نتيوا كنا نبى كما مهار أن قدوس ولا كان زي بلا أنت مساسب تصلي كما زبلو قدوس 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 እግዚአብሔር أملاخنا ناي نجسات نقص ناي فطر أم فتاري ناي أملاخ أملاخ نسخان بينخ خمو كم مسراء كسا معراب كاب سمين كسا دبوب سم كان زل عالم تمسكن يكون سلا أملاخنت كان سلا فتارينت كان سلا قويتنت كان قدوس እግዚአብሔር أملاخنا نخبرك كان مسكنك كان قلقلك كان قزعك كان سجدل كلنا ساعات معال تزبارك كلنا نسخا خمس عزام شزيان سعزاليت زي عندما بارخلنا ملاك قدوس ميكائيل إكادما خام نفس تفات كابكسا قدات حلونا قدس እግዚአብሔር أملاخنا صومنا صلتنا سبعنا سخات تقبلو قبرلنا نهاريات حتى كم زملس كلهم حساب لبهم كم زسمر كلهم دليتهم كم زن مالا خلهم نعنا دم حسابنا زسمر حتى نازم لس دليتنا زم مالا قبرلنا إن دليو إن حسبه كل دما سماوي زل عالماوي منفسه خون دما السخار دعنا نفسات أكبرتك وأيماتك قبرة سائية بسرات جبريل نفس كلهم سماعات إرترانا نفس عرفتها بلنا أبحزن زلوت أنا نعلنا بتشنك مكرا نزلوا دما نبرهوانا بسلام الساقرلنا بسمايات نبرابونا سمكاي قدس من قستغاتم فقد كاخم تاب سمايكم دما أمدري يكون نيلات انجرانا لما هبنا نحنا نزبدلنا بدلهم كم زحدقنا لهم بدلنا أوسنا نحدقلنا كابكفاء دحننا مبارا فتناي تأتونا من قستن حيلن كبرن زل علامنا تكائما أمين أو زتي مريم بن قدوس جبريل ملاك سلامتا سلام لك الأخو بحلنا خي دنقليخي بسقاخون دنقليخي أدى جابير صوات قويتا سراويت سلام لك الأخو نسخي كاب أنس برختي خي فركر سخوم برخيو أو ملئتا تسقى جابير مساقيو أو فسيتي داسي بالكي حتياتنا خسريلنا نفت ودخي يسوس كرسوس ما انتانا محرت لمن لنا أمين يفتح ويشرك جن أملاك نوراني يسكرسوس كانيكا كان سرياتيات دم ساسي أبو ساولو لبركة إبراهيم أنتم أبي كانت ويريا كانت روان ساير قصانات بسمكمو كونوا فتانون تهان يرسين إسكلوان سميات زيو مهار النكسوس مال عصر تخلته زيو مهار النكسوس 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 بزحلفة محرنا بزمصد محلونا بأفن منفس قدوس بأنت أجزئتنا مريم مهار النكسوس مال عصر تخلته بأنت أجزئتنا مريم مهار النكسوس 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 ناي مسجانا صلوات سناي نجار نزجبرل ناي قربها لجيابيه ربون قويتنا أملقنا مدحنا يسكر صوتنا مسكون لنا سوينا ردي إننا يحلونا نقربنا تقبلنا تمعونا نسمعنا كسعزا سعزا ونبصحنا أيو حجوم بزعد السؤال زي عم بكل زمن وتنام بفصم سلام كحلونا كل نزع جابير أملقنا لمن لنا صلي أقويتنا جابير كل التعذاب ونقويتنا أملقنا مدحنا يسكر صوت لعل كل جبرين من تقول جبرنا وش تقول جبرنا مسكنا كلنا سلسور كنا زرد خنا زحل خنا نبخاون سلزقرب كنا نتقبل كنا سلزعوب كنا زدنا خنا كسعزا سعزاون سلزبصح خنا نمسكنا كلنا أقويتا يقرب لنا أو مفكر سب سلزن لمنا كلنا كم محرت كون لنا نزاق دس على زي عن كل زمن وتنا نأخا بنفرا بفصم سلامكم بفصم حبنا كل قناعة كل مكران حبو انقهرن زغنا كل قبر سيطان مخرغ فعسبات من لعل سلان أقويتا كبيرح كاب كله حزب خاونا رحيق كاب زوريا زقدوس بتازون أرح تطعمن زحيشن أزلنا تمنى نقربيتن كل حل سلان كن رقد سلطان ذهب كنا نسخ خمخ كل خفا دحنا نبالها النمبر نفتنا يتأتون حد ودخا قويتنا أملخنا مدحنا يسكرسس من تفقر سبيل وزقبر محرتين قرتان مسخا معر محوم زغن منفذ قدسن مسجانا صنعتم بؤذل لك على من كل سعن نزل علم علم أمين
أملاخ كم تعبي محرات كم حرني كم بزحور هراي خابساي دمسس كابساي أصبيك حسبني كبحتياتي أنصحني أنا أبساي سلز فلتو حتياتي كل جزية أبكر مأيو نعها نبينا خاطر يبدلكو أبكر ميخاون كي جبركو بقالات كقنع خدكون انتفرد كون كتملخ إنه بكي تتنسكو إنك أبحتيات ولدتني نسخاخا نزقارد كايو نسور طبب كان سلز قلت كاللين حق فتخا بمسمع ذات نسقن أما نسقت حاسبني كعبرد كاسعدو بهتان حق وسناس معني يتندركو ما تعزمتي حق وسكا قلت نقص كخا بحتياتي كولو نبزل أبساي وندم سوسو وأملاخ تريد بفترة اللي يكون منفس كا بوشتي حدث أبكر مقص كاي تدربين نقدس منفس كا هبني منفس وين دقفني شعو من قد خان بدلنياتات كم هرومية توم تتراتر تخانا بها خملوسيوم وأملاخ مدحاني كاب عداد ما ناقفني بصدق خا تحقوس يا أو قويتا أفي مسقانها خنقرت خنافري كفت مسواتي بها يبلكانيو من مسواتي محرارنا يتبهقوني خا تبقون تتخون قنا مقرب كل كان يري مسواتك زيابير تحت منفسي أملاخنا تحت لوهن لبي عين عقني أوقيتا نسيون بحقوس كاسنا يقبر الله مكاويتات يروساليم إن دقا شعوب مسواتي بصدقي بزحرر مسوات قربان به كبلكايو مسوي خاون أرحو كقرب الكايوم هالليليا آمين هالليلويا صلوت جزية دقاس نكرستاز نقصين أملاخين مسقانا قربلو حتياتين كحد قال لك قلب منو مزمر 230 وجزيابير كاب عميقنا بخا أوخو قويتا دمت أي سما أزان كان بدمت من لا يغلبا وجزيابير أبسان تتقاص أركاز قويتا من دوك بالإيو قناخم أنت خفار حقاي رتام ساقالو نجزيابير تصبه نفسي تصبه لا بقلو انتسفا قبرالو خو حلفاتهم وقحطات تصبه يحلو تقوى حلفاتهم وقعتات صبي حلو تنفسين إجابير تصبي الله سهلي أو إجابير بزحمة عنك أبو يمه وإسرائيل إجابير تصبي ينسون إسرائيل كاب كله أبو سأخذ حنا أيها اللويا آمين من هالليلويا آمين هالليلويا مزمور 131 وإجابير لبي أي تعبين عينتي كأل الأيبلان أبين زستوعل النجر أي ملالسان نفسي أهدأكوا سقبلكوا كم طب زحدة جهزان أب في أديو نفسي كم تطب زحدة جهزان أباي كمويا أتا إسرائيل كاب حجي نزل ألم بإجابير تسفى جبر هالليلويا آمين هالليلويا مزمور 132 وإجابير نداويت كله مكرو ذكرلو نسون إجابير كابز محله بوتا إجابير محدرنتنا يعقوب سلطان كسع زركبسي بحقنا بدنكم بيتاي أتون عمن صف عراتي يديبن نعينتي دقاس نخورو عينتي سلامتا أيهبن سلامتا يرهبن إلو نتنا يعقوب سلطان كم تمبازع ذكرلو إنه بزعباب إفراتا سمعنا أمرور يعر رهبنا يا نام محدرون تو أمر جز إجرون رجز نسجد وإجابير نسخان تابوت حيلخان تنس نبوت عرفت خانعة كهنات كاتسرك يلبسو قدوسات كادما على البلو من تداويت باريا خايلكا جز أبو خاي تملس إجابير نداويت كاب فرخر سخا كاب زفانكا قمت إيه ولدكاخ كدانين نتزمهرون مسكرين انت حلوه ولدهم دما أبزفان كان حوارو قمت يوم إلو بحق محللو كاب وايك رحقنيو إجابير نصيون حري وامو يومو محدري أخذ كون بهاجا زي أنا حوارو معرفتيا بهيجيا يامو أبزي أخنبريه نسيسات أبي أخبارخو ندخاتا تانجرا خزقبومي نخاهناتا مدحان كالبسومي قدوسان كأب حقوس ألل كبلو يوم أب آخر نداويت كبوكوليو نقوبو أي مبراهتي عدالخو نسألاتو نوري خالبسومي أب لعلي أغنا زودخ كانت أبارغيو هالليلويا آمين هالليلويا
133 إنه أحوات بحد حبيرون كنهرس كندي سنايم كندي طعمن إيو كم تخبر زيتي أو رأسي أو جحمي أهرون نابت زفر لبسو زورد إيو يا هيراب آبرختن هيوتن نزل عالم عزيز إيمو كم تينا بخران سيون زورد الهرمون إيو هللويا آمين هللويا. هللويا. مزمور 134 أتم بليتي أبيت إግዚአብሔር تقومو كلهم باروت إግዚአብሔር نإግዚአብሔር بارخو أعداوكم نام مقدسو العلو نإግዚአብሔር كأبارخو سماين مدرن زغبر إግዚአብሔር كاب صيون يبارخك هللويا آمين هللويا مزمور 137 أب تقارباتات بابلون تقمتنا نصيون مسذكرنا بخينا مسنقطاتنا أبتي أب أزرلو عبلات سقلنا إتوم زمارخنا ناي مزمور قالات كابانا دليو إتوم سقيتناون حدا مزمور صيون زمر لنا النابلو كنحقوس لموننا كمي جرنا مو مزمور እግዚአብሔር أم مدرقوانا كنزمر يروسالمي انت رسيعكس يمانيتي إلي ترسعني انت زي ذكركي يروسالم حلفة كله حقوسي انت زي غير ذكرياس ملحاسي ابتن حاجة تتطابق وእግዚአብሔር نتوم أفرسو كسع مسارة أفرسو وازبلو دك يدوم بمعالت يروسالم ذكرهم اتي أتخت عنو زلك يقال بابلون أنا اتي زقبرنا ذكرنا زفديكي مسجونيو نهز أناتكي حيزو أو كو حيزي فلقهم مسجونيو هللويا آمين هللويا مزمور 138 بملؤ لبئ مسجنك بقدم أعمالك مسجانا خازمر نقالك حلفا كل سمك عبي خي خامونا مقدسك بلاك سجد نسمك ونسل سالخان حق خاني لخمس كنايه بتتصوع كل ما علت ملسك اللي يتبع خان النفس برتع خيا قويتها كل من نجسات مدري قالت أفكار سميعكم مسكون خايم كبر إجابيهر عبي يمه بزعبة ما قدرت إجابيهر كزمر يوم إجابيهر العل يمه نتحتير يوم عبيون كبر حق يلا اليوم بما أخذ مكراك كان تقولكوا نسخايا وتجبرني إدكاب كرات صلاتي تزرقح يمانيتي إدكاون تدحنا إجابيهر كفت سمل أيو قويتها تسقخان زل عالمي نبر انت كبار أداو كاي تحدقو هللويا آمين هللويا مزمور 141 قويتاي نابخا اقوي اللهو قلتيفكا مصاني كصواعكا خلهو ندمصي صنبلو صلوتي اب قدميخا كم عطان ملعال ايدي كم مسواتي مشات يكون قويتاي نافي قفير قبرلو دغ خنافري حالو مس قبرتي كي رسيانت كي قبرسي نلبي نابكفات كي تزنبلو انون كفت طعم بالأم أي بلع صادق يوقعني لوهات إيو يزلفني زيت رأسي إيو رأسي أي أبيو صلوتي قنا بأكيوم إيو فردتم بقدل مسأدفو قالاتي طعم مخانو كسامو إيوم كم تسبن مدري زتلمون زحارسون عزمتنا خمو أب أفسيون تبتنا وإግዚአብሔር قويتاي عينتي نابخاين أبخا أوكل الله ننفسي أيتخعوا كابتي زي تصاودلي مصاودان كاب مفنطرا قبرت اكين حلواني أنا كحلف كلهوس رسيان أم مصاوديهم يودقوا هللويا آمين هللويا مزمور 142 بعوتانا بእግዚአብሔር أوي بدمصينا بእግዚአብሔር مهلل اللهو ጓህዬ ኣብ ቅድሚኡ እኹዑ ሽግረይ ኣብ ቅድሚኡ ነግር መንፈሰይ ኣብ ውሽጠይ ምስ ማህመነ መገደይ ፈሊጥካ ኣብታ ዝሓልፋ መገዲ መፈንጠራሕ ሓብኡለይ ኣብ የማን ጠምት እሞ ርኤ ዝፈልጠኒ የልቦን መዕቆብ ሰኣንኩ ንነፍሰይ ግዲ ዝገብረላ የልቦን እግዚአብሔር ናባኻ እወይ ንስኻ መዕቆብየይ ኣብ ምድሪ ህያዋን ግደይኻ ኣብ ብዙሕ መከራ እየ ዘለኹ እሞ ኣውያተይ ስማዕ ሓይሎምን እዮሞ ካብ ሰጎግተይ ኣናግፈኒ ንስምካ ኸማሱስ ንነፍሰይ ካብ ማእሰርቲ መውፅያ
ሰናይ እትገብረለይ ኢኻ እሞ ጽድቅን ጻድቃና ክኸቡኒ እዮም። ሃሌሉያ አሜን ሃሌሉያ። መዝሙር 146 ሃሌሉያ። ነፍሰይን እግዚአብሔር አመስግኒ ብህይወተይ ዘለኹን እግዚአብሔር ከመስግኖ ሳዕ ዘለኹን ኣምላኸይ ክውድሶ እየ። ብመሳፍንቲ በቲ ክረድእ ዘይከኣለ ወዲ ሰብ ኣይትወከሉ። ትንፋሱ ይወፅእ ናብ መሬት ይምለስ። በታ መዓልቲ እቲኣ ሃቐናኡ ይጠፍእ። ኣምላኽ ያዕቆብ ዝረድኤቱ ተስፍኡ ካብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ። ንሰማይ ምድርን ምዝገባ ባሕርን ኣብኡ ዘሎ ኩሉን ዝገበረ ንሓቂ ክሳዕ ንዘለኣለም ዝሕሎ ንጥቑዓት ፍትሒ ዘውፅኣሎም ንጡምያት እንጌራ ዝህቦም ንሱ እዩ። እግዚአብሔር ንእሱራት ይፈትሖም። እግዚአብሔር ንዕይንቲ ዕውራት ይኸፍተን። እግዚአብሔር ንዝደነኑ የቕንዖም። እግዚአብሔር ንጻድቃን የፍቅሮም። እግዚአብሔር ንስደተኛታት ይዕቅቦም። እግዚአብሔር ንዝኽታምን መብለትን ይኣልዮም። ንመንገዲ ርስኣን ግና ይጠዋውያ። እግዚአብሔር ንዘለኣለም ይነግስ። ወጽዮን ኣምላኽ ክንውልድ ወለዶ ይነግስ። ሃሌሉያ ሃሌሉያ አሜን ሃሌሉያ። መዝሙር 147 ሃሌሉያ። ንኣምላኽና ብመዝሙር ምውዳስ ሰናይ እዩ። ጥዑም እሞ ምስጋና ይግባእ። እግዚአብሔር ንኢየሩሳሌም ይሃንጽ፣ ንስሉዳት እስራኤል ከዓ ይእክብ ኣሎ። ንልቦም ዝተሰውሩ ይፍውስ፣ ንቑሳሎም ይዝንን። ቁጽሪ ከዋኽብቲ ይቖጽር፣ ንኹላቶም በብስሞም ይሰምዮም። ጐይታና ዓብይ እዩ፣ ሓይሉ ብርቱዕ እዩ፣ ምስቲ ውዓሉ ወሰን የብሉን። እግዚአብሔር ንትሑታት ይድግፎም፣ ንረሲኣን ገና ኣብ ምድሪ የውድቖም። ንእግዚአብሔር ብምምሳው ዘምርሉ፣ ንኣምላኽና ውዳሴ ብመሰንቆ ዘምርሉ። ነቲ ንሰማያት ብደበና ዘጐልብብ፣ ንምድሪ ዝናብ ዘዳሉ፣ ናብ ኣኽራን ሳዕሪ ዘብቁል፣ ነቲ ንእንስሳን ንዝምህለሉ ጨጫዊት ኮኻትን ዝምግብ ዘምርሉ። ንሓይሊ ፈረስ ኣይብህጎን፣ በእጋር ሰብ ኣይሕጐስን። እግዚአብሔር በቶም ዝፈርህዎ ንጸጉዕ እውን ዝጽበይ ይሕጐስ። መሃርሃር መዓጽኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እሞ። ወኢየሩሳሌም ንእግዚአብሔር ኣመስግኒ፣ ወጽዮን ንኣምላኽ ክወድሲ። ኣብ ወሰናትኪ ሰላም ይገብር፣ ብስብሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቐልጢፉ ይጐይ። ንበረድ ከም ጸምሪ ይሁብ፣ ንኣሳሒታ ከም ሓሙኽሽቲ ይብትኖ። ንበረዱ ከም ርፍራፍ ይድርብዮ፣ ኣብ ቅድሚ ቁርኸ መን ይቐውም? ቃሉ ይሰድድ እሞ የምክኾ፣ ነፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱን ፍርድታቱን ንእስራኤል ነገረ። ንኻልኦት ኣሕዛብ ከም ዝኸቶ ኣይገበረሎምን፣ ፍርድታቱ ኸ ኣይፈለጡን። ሃሌሉያ ሃሌሉያ ያኮን ረብያ መዝሙር 148 ሃሌሉያ። እግዚአብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብኩልኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያት ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚአብሔር የመስግንዎ። ንዘለኣለም ኣቆሞም፣ ዘይሓልፍ ሕጊ ከኣሃቦም። ንእግዚአብሔር ካብ ምድሪ ኣመስግንዎ፣ ኣቱም ገበላት ባሕርን መዓሙቕን። ኩልኹም ኣቱም ሓውን በረድን ኣስሓትያን ግመ ቃልኡ ተስልጥ ህቦቡላን። ኣቱም ኣኽራንን ኮራቢትን ፍረይቲ ኣእዋምን ጽሕድታትን ኩልኹም ኣራዊትን ኩልኹም እንስሳን ለመም ትብሉ ነፈርቲ ኣዕዋፍን ነገሥታት ምድርን ኩልኹም ኣሕዛብን መሳፍንትን ኩልኹም ፈረድቲ ምድርን ኣጓዝን ጐራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ። ንስም እግዚአብሔር የመስግንዎ። ንእግዚአብሔር እውን ቀርኒ ኣልዓለ፣ ንህዝቡ እውን ቀርኒ ኣልዓለ። ስለዚ ኩልኹም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ አሜን ሃሌሉያ። ቅዱስ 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 እግዚአብሔር ጸዋት ፍጹም ምሉእ ሰማያት ወምድሪ። ወንጌል ሉቃስ ምዕራፍ 2 ፍቕዲ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ ንኣምላኽ ዝፈርህ ምጽንናዕ
እስራኤላውያን ዝጽበ ነበረ መንፈስ ቅዱስ ድማ ነበሮ እቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መፀ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ዒንተይ ካብ ረኣያስ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ ምስጋናን እግዚኣብሔር ኣምላኽና ይኹን ክርስቶስ ኣምላኽና ምስ ሄር ኣቦኻን ምስ ምሕማዊ መንፈስ ቅዱስን ሎምን ኩሉ ሰዓት ንሰግደልካ ኣለና ኣሜን ክፍልታት ጸሎት እንሆ ኣብ ቅድሚ ትቁንዕ ፈራዲ ክቐውም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙ ሓጢኣተይ ይርዕድን እንቅጥቃጥን ኣለኹ ግን ከነፍሰ ጌና ኣብ መሬት ትነብር ካብሃለኹ ዝተነስሒ ምክንያቱ መሬት ኣብ መቓብረ ይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነሙን ዘመስግኖ የልቦን እሞ ካብ ድቃስ ስኺት ተንሲኺ ናብ መድሓኒ ክብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ስብሃት ለኣብ ወወልድ መንፈስ ቅዱስ ለዓለም ወለዓለመ ዓለም አሜን The evils were exposed before the just judge. What answer would you give while you are lying on the bed of sins, negligent in disciplining the flesh? O Christ our God, before your awesome seat of judgment, I am terrified, and before your council of judgment, I submit. And from the light of your divine radiance, I tremble. I, the wretched and defiled, who lies on my bed, negligent in my life, but I take example of the publican, beating my chest and saying, O God, forgive me and have mercy on me, a sinner. Amen. Amen. መሃዲሱ ኦ ንጽህቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርጊሒ ነቲ ኣብ ሕሊናይ ከም ማዕበል ዝገማጠል ክፉ ሓሳባተይ ካባይ ኣርሕቕዮ ነታ ሕምምቲ ነፍሰይ ብከንቱነት ኣዝዩ ሃለዋታ ጠፊእዎ ኣሎ እሞ ናብ ጸሎትን ምንቅሕቃሕን ኣበግስ እያ ምክንያቱ ንስኺ ከኣሊትን ምሕረት እትልምንን ኣላይት ኣደኒኺ ኣደ ምንጪ ህይወትን ንጉሰይን ኣምላኸይን ጎይታይ ኢየሱስ ክርስቶስ ተስፋይ ኢኺ ኦ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና ኦ ኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ ቅዱስ ስምካ እውን ንዘለዓለም ክብሪ ዝመልኦ እዩ ኣሜን ኦ ጎይታ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዕንቲ ኩሉ ንዓኻ ይጽበያ ኣለዋ ንስኻ ከዓ ኣብ እዋኑ ምግቢ ትህቦም ኦ ኣምላኽናን መድሓኒናን ኦ ተስፋ ኩላ ወሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዛ ዓሌት እዚ ንዘለዓለም ተድሕነናን ተዕቑበናን ኣሜን ኦ ጎይታ ብሩኽ ኢኻ እሞ ፍርድኻ መሓረኒ ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳኣኒ ኦ ጎይታ ብሩኽ ኢኻ እሞ ክብርኻ ኣብርሃለይ ኦ ጎይታ ምሕረትካ ንዘለዓለም ይንበር ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየ ስለ ዝኾንካ ኣይትንጸገኒ ኦ ጎይታይ ንዓኻ በዲለየ እሞ መሓረንን ንነፍሰይ ኣድሕናን እናበልኩ ጽልለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁኑዓት ልቢ ትምጻእ ጸጋን በረኸትን ምስጋናን ብሓቂ ናትካ እዩ ኦ ቅድሚ ዓለም ዝነበርካን ንዘለዓለም ትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማ ንግባእካ ሎምን ኩሉ ሰዓን ዘለዓለም ዓለም ኣሜን ኦ ልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እዩ ምሕረትካ ኣብ ጸጽባሕቲ ሓቅነትካ ድማ ለይቲ ለይቲ ኣዘንቱ ውዳሴ ስሉስ ቅዱስ
ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምውታት ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ኣሜን። ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና፣ ኦ ስሉስ ቅዱስ መሐረና። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕርበለልና፣ ኦ ጎይታ ንሕማት ዝብኻብ ፀሓዮም ሙምንቲ ትቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍኦ ካብ ሓጢአት ንጹህ ዝኾንካ ጎይታ ርድኣና፣ ልማነና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሐረና፣ ኦ ጎይታ መሐረና፣ ኦ ጎይታ ባርኸና፣ ኦ ጎይታ ብቕዓት ግበረና። ብምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፈቃድካ ትምጻእ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ዝበደሉና በደሎም ከም ዝሓደግናሎም በደልና ንእሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ዘለኣለም ናትካ ኢማ ኣሜን። ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ሕሊናኺ ድንግል ኢኺ ብስጋኺ እውን ድንግል ኢኺ። ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ከዓ ንስቲ ብርኽቲ ኢኺ ፍረ ከርሶም ብርኺ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ክሰርየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢአትና ክሓድገልና ናብ ፍቁር ወድኺ ጸሎትና ዓርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢአት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ከጸግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኒኤል ኣምላኽና ዝወለድክልና ኩርዓት ዘርእና ሰላምታ ንቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢአትና ምእንቲ ክሓድገልና ኣዘክርልና። ዲያቆን ሮቤል መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲተ ኣምላኽ መድሕኒ ዓለም ስለ ዝወለድክልናን መጺእኻ ነብስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስርን ንሰግደሉን ነኽብሮን። ኦ ጎይታ መሐረና፣ ኦ ጎይታ ባረኸና፣ ኦ ጎይታ መሐረና። Believe in one God, the Father, the Pantocrator, creator of heaven and earth and all things seen and unseen. We believe in one Lord Jesus Christ, the only begotten Son of God, begotten of the Father before all ages, light of light, true God of true God, begotten, not created, and of one essence with the Father, by whom all things were made, who for us men and for our salvation came down from heaven, was incarnate of the Holy Spirit and of the Virgin Mary, and became man. And he was crucified us under Pontius Pilate, suffered and was buried, and on the third day he rose from the dead according to the Scriptures. Ascending into the heavens, he sits at the right hand of his Father, and he is coming again in his glory to judge the living and the dead, whose kingdom shall have no end. Yes, we believe in the Holy Spirit, the Lord, the giver of life, who proceeds from the Father, who with the Father and the Son is worshipped and glorified, who spoke by the prophets. And in one holy, Catholic, universal, and apostolic church, we confess one baptism for the remission of sins. Amen. Hallelujah. ኦ ጎይታና ጸሎትና ሰሚዕኻ ኃጢአትና ሓደገልና። ክርያላይሶን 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 ክርያላይሶን
ክሪያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስኻን ሙሉኣት እየን። ኦ ንኩሉ እትመልኽ እግዚአብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕድር ንበደልና የቕረታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግህዱን ዝኾነ ሓጢኣትና ምእንትቲ ኣብ ልዕልና ዝስምዕ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። ኦ ጎይታ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ በከመ ምሕረትከ አምላክነ ዋኮበከ ማበሳነ። ኦ ጎይታ ብቕዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና ስምካ ይቀድስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና ዝበደሉና በደሎም ንሕና ንዝበደሉና በደሎም ከምዝሓደግናሎም በደልና ናብሳና ይሕበገልና እኳ ድሕንና እምበር ኣብ ፈተና ይእትወና። መንግስትን ሓይልን ክብርን ዘለዓለም ናትካ ኢማ አሜን። ማርያም ዝትየ ማርያም ሰላም ገብረ ማርያም ሰላም ለክልኹ ህልና ከድንግል ይኸይ ብስጋኹን ድንግል ይኸይ ለእግዚአብሔር ተዋት ሰራዊት ሰላም ለክልኹ ንስኻ ንስቲ ብረክቲ ይኸይ ፍረ ከርስኩም ኦ ምልተ ጸጋ እግዚአብሔር ምሳኺ እዩ። ኦ ፍስቲ ደስ በልኪ ኃጢአትና ክሰርየና ነፍቲ ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚኣ ኣብ ቅድሚኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርኅሩሕን መፍቀሪ ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓርቐናን ሕደገልናን። ኦ ኣምላኽ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካላእኸልና ብጸጋን ብርህራህየን እቲ መፍቀሪ ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብርን ውዳሴን ግርማን ዘለካ ማዕረኻም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን አሜን። አሜን።
ጎይታ መሐረና ምሕረትካ እውን ኣብዝሓልና ኣብ ነብሲ ወከፍ ሰዓትን ግዜን ኣብ ሰማይን ኣብ ምድርን ብክብረት ዝስገደልካ ክርስቶስ እሙን ኣምላኽና በዓል ነዊሕ ዕግስትን ብዙሕ ምሕረትን ብሰናያት ዝተመላእኻን ርህሩህን ነቶም ኣነ ዝቐዳማዮም ሓጢአተኛታት እትምሕር ንሓጥ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምእንቲ እቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም ጎይታ ኣብዛ ሰዓት እዚኣን ኣብ ኩሉ ሰዓታትን ልማኖና ተቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢአትና ሕደገልና ካብ ኩሉ ክፉእ ሓዘንን ስቅያት ልብን ርድኣና ብህልውናኦም ክንዕቀብ ብቅዱሳት መላእኽትኻ ሓልወና ናብ ውህደት እምነት ክንመርሕ ምንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና ንስኻ ንዘለዓለም ብሩኽ ኢኻ ኣሜን። የጎይታ ብቕዓት ግበረና ምስጋና ከምዚልና ክንጽልይ ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን ንዕለት እንጀራና ለማህበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ካብ ክፉ ኣድሕነና እምበረ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለከለኹ ንስኺ ከዓ ንስቲ ብርኽቲ ኢኺ ፍረ ከርስኹም ብርኸም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልካ ሓጢአትና ክሰረየና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ጎይታ ከም ምሕረትካ ኣብ ልዕሊና ምሕረትካ ኣብ ልዕሊና ቀልጢፋ ትውረድ ብርሃን ገጽካ ድማ ኣብ ልዕሊ ነብስና ይኹን ዘድሕነና ምሕረትካ ይምጻእ ዘሐጉሰና ሕያውነትካ ይገለጽ። ጎይታ ካብ ኩሉ እኩይን ካብ ኩሉ ስሕተትን ሓልወና ከምቲ ዝተዛረብካዮ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ንዝተጋገየ ናባኻ ክትመልሶ ትኽእል ንስኻ ኢኻ እሞ ኣብቲ ቐፅሪ ዘይብሉ ቦታኻ ንሰግደልካ ኣሎና ናባኻ ኣብ ዘእወናሉ ግዜ እትሰምዓና ንስኻ ኢኻ ድኻምና ትጸውርን ሓጢአትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና መሓሪ ንስኻ አንተ እግዚአብሔር አምላክነ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለማህበና ንሕናን ዝበደሉና በደሎም ከም ዝሓደግናሎም በደልናን ኣበሳና እንደገልና ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለክለኹ ንስኺ ከዓ ንስቲ ብርኽቲ ኢኺ ፍረ ከርስኹም ብርኸም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልኪ ሓጢአትና ክሰረየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ጎይታ ንስኻ ኩሉ ግዜ ሄር ወዲ ሰብ ስለ ዝኾንካ ናብዚ ዓለም እዚ ዝተገለጽካ ንደቂ ሰብ ክትከናኸንን ከተዕብን ኢልካ ኢኻ ንሕርያትካ ሰናያት እትህብ ንስኻ ኢኻ እሞ ንኣይ ንባርያኻ ኩሉ ሰዕ ሃብቲ ሰናያት ክሃበኒ ንህዝብኻ እውን ምድሓን እትህብ ንስኻ ኢኻ ክትርአ ብፍቓድካ ተገለጽካ ኸመኻ መሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝሒ ፍቕርኻ ይቐረበለልና ከም ዕብየት ምሕረትካ ድማ ኣበሳና ደምስስ ሎምን ኩሉ ሰዕ ንዘለዓለም ዓለም ይእዜኒ ዘልፈኒ ወለዓለመ ናይ ሰርክሊጣን ኣብ ችርቤል ትነብር ኣምላኽና ብመላእክት ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ ምስጋና ቅድስናኻ ንሃስብ ናይ ስርክ ምስጋና ክንውፍየልካ ንስኻ ናይ ኩልና ማሕፅንታን ልማነን ተቐበል
ሰማይ ምስጢርካ ነሰብኡል ሰናይ ጨና መዓዛ በእምነት ሃበና ኩልና ብዘይ ምጨናቅን ብዘይ ስዕረት ብዘይ ምዓንቀፍን ሓሉ ነጋርና ካብ መንደላ ኣጽናዒንትና ድማ ካብ ንምዓት ነፍስና ካብ ናይ ሓጢኣት ሞታ ድሕን ብጸሎት ኩሎም ቶም ካብ ፍጥረት ዓለም ዘስመረኻ ምስቶም በኣኻ ዝድሓነ ሓውሰና ብሓደ ወድኻ ምስኡ ንዝ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለመን ኩሉ ሰዓን ይእዜኒ ወዘልፈኒ ወለዓለመ ዓለም በእንተ ስላሴከ ተሳሃለ በእንተ ስላሴከ ተሳሃለ በእንተ ስላሴከ ተሳሃለ በእንተ ላውየከ ተሳሃለ በእንተ ርደትከ ተሳሃለ በእንተ ትስበይትከ ተሳሃለ በእንተ ልደትከ ተሳሃለ በእንተ ማሕፀና ዘጾረከ ተሳሃለ በእንተ አይዳዊሃ ለገሰሳከ ተሳሃለ በእንተ አብራኪሃ ለሃቀፋከ ተሳሃለ በእንተ አጥባቲሃ ለሃጸናከ ተሳሃለ በእንተ ከናፍሪሃ ለሳማከ ተሳሃለ በእንተ ማሕፀና ዘባና ዝሃዘለከ ተሳሃለ በእንተ አይጋሪሃ ለአንሰሳዋ ምስሌከ ተሳሃለ በእንተ ግዝረትከ ተሳሃለ በእንተ ጥምቀትከ ተሳሃለ በእንተ ጾምከ ተሳሃለ በእንተ ሕማምከ ተሳሃለ በእንተ ተውዘትከ ተሳሃለ በእንተ ጽፍዓትከ ተሳሃለ በእንተ ዘሰለቡ ክዳነከ ተሳሃለ በእንተ ቅስፈትከ ተሳሃለ በእንተ ኩርዓትከ ተሳሃለ በእንተ ቀኖትከ ተሳሃለ በእንተ ስቅለትከ ተሳሃለ በእንተ ሞትከ ተሳሃለ በእንተ ርግዘተ ጎቦከ ተሳሃለ በእንተ ውህዘተ ደምከ ተሳሃለ በእንተ ግንዘትከ ተሳሃለ በእንተ ዝህርከ ተሳሃለ በእንተ ብካያ ለምከ ተሳሃለ በእንተ ሐዘና ለምከ ተሳሃለ በእንተ ገዓራ ለምከ ተሳሃለ በእንተ ትንሣኤከ ተሳሃለ በእንተ ዕርገትከ ተሳሃለ በእንተ ሥጋከ ወደምከ ተሳሃለ በእንተ ዳግም ምጻትከ ተሳሃለ በእንተ ዳግም ምጻትከ ተሳሃለ በእንተ ዳግም ምጻትከ እግዚኦ መሐረነ እግዚኦ መሐረነ
ተሳሃለነ መሃረነ እግዚኦ መሃከነ እግዚኦ እግዚኦ መሃረነ እግዚኦ መሃከነ እግዚኦ ተሳሃለነ መሃረነ እግዚኦ መሃከነ እግዚኦ ተሳሃለነ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ዘወረድከ እምሰማይ በእንቲአነ አምላክነ ወመድኃኒነ ክርስቶስ ዘተሰባይከ ቅድስት ድንግል በእንቲአነ ስማነ አምላክነ ወመድኃኒነ ዘተወለድከ እማርያም በእንቲአነ ስማነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠለልከ በአጥርቅት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተከደንከ ቆጽለ በለሶን በእንቲአነ ስማነ አምላክነ ወመድኃኒነ ዘተገዘርከ አመሰሙን ዕለት በእንቲአነ ስማነ አምላክነ ወመድኃኒነ ክርስቶስ ዘተምርከ ከመ ሕፃን በእንቲአነ ስማነ አምላክነ ወመድኃኒነ ክርስቶስ ዘደከ በበከ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስማነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስማነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስማነ አምላክነ ወመድኃኒነ
ክርስቶስ ዘመሃርከ ቃለ ወንጌል በእንቲአነ ስማነ አምላክነ ወመድኃኒነ ዘአጠብከ እግረ አርዳኢከ በእንቲአነ አምላክነ ወመድኃኒነ ዘአሐዞከ አይሁድ በእንቲአነ ስማነ አምላክነ ወመድኃኒነ ክርስቶስ አሰሮከ ድኅሪተ በእንቲአነ ስማነ አምላክነ ወመድኃኒነ ክርስቶስ ዘሳሃቡከ ከመ በግዕ በእንቲአነ ስማነ አምላክነ ወመድኃኒነ ክርስቶስ ዘአተቶከ ከመ ሠራቂ ወበያት በእንቲአነ ስማነ አምላክነ ወመድኃኒነ ክርስቶስ ዘአቅሙከ ውስተ አውድ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተጸፎከ መላእክቲከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘሰለሙከ ክዳነከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘቀሰፎከ ዘባነከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአልበሱከ ከለሜዳ ዘለይ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘተቆራይከ ርእሰከ በእንቲአነ ስምዐነ አምላክነ ወመድኃኒነ ክርስቶስ ዘአስተጌጸሉከ አክሊለ ሦክ በእንቲአነ ስምዐነ አምላክነ
ስምዓነ አምላክነ ወመድኃኒነ ወካዕበነ ሰወቃለ ንግሥተ ኩልነ ማርያም እመነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስል ወነሐስስና ሰወቅን ወድዝ በታምር ያብዙ ለመጸባት ንጉሥ ለትነብሩ ተንሱ ወለታረሙ ማውሱ ማርያም በቃለ ስብሐት ጸውዑ ቁሙ ወአጽምዑ ታምረ ድንግል ከመ ትስሙ እልዩ ቅድመ ለቅድስት ድንግል መርአተ አብ ወእመ በግዕ ብሩክት አንቲ
ስማ አምላክነ እግዚአብሔር አብ አዜ ኩሉ መሐረነ ወልድ ዋሕድ ኢየሱስ ክርስቶስ ተሳሃለነ ጰራቅሊጦስ መንፈሰ ጽድቅ ስረይ ለነ እስመ አልበነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምር ለጻድቃንሰ ምግባሮሙ ትምህሮሙ ለነሰ ለለ አልብነ ምግባረ ሰናይ ለእመ መሃርከነ ውእተ አሚረ ትሰመይ መሐረነ አብ ሃሌሉያ ወሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ መሐረነ አብ ሃሌሉያ ሰሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ንፌኖ ስብሃተ ወለከ መሐረነ መሐሪ ኃጢአተነ አስተስሪ ዋድህነ ወተማይፀን ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ወድኃኒነ ኢየሱስ ክርስቶስ ተሳለነ ብዝሃ ምሕረት ደምስሳ በሳነ ወመኑ ሳይለ ከላሌነ እስመ ኀቤከ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ
ለክርስቶስ ዚአ ኩሉ ሃሌሉያ ሃሌሉያ ወይ መኖ ተስፋዬ እስከ
እቀበነ እግዚኦ እምሰርክስከ ወበከመ አቀብከነ እምነግሥከ እቀበነ እግዚኦ እምሰርክስከ ተሳሃልከዮ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከለነ ትርሃቅ ወምማተከ መንነ ሃሌሉያ ሳለነ ጊዮርጊስ በእግዚአብሔር ወጸሊ በእንቲአነ ሐረድዎ ወገመድዎ ወዘረው ሥጋው ከመሐመድ ወወሰድዎ አበሰብአ ነገሥት ረገጸ ምድረ አንሥአ ሙታነ አባ ጊዮርጊስ በሰላም አደ መንግሥተ ክብረ ወረሰ ሳይለከ ሃሌሉያ ማይደረ ሰላምነ ቅድስ ደብተራ እሞሙ ለሰማዕት ወህቶሙ ለመላእክት ወንስግድ ኩልነ ሀበ ማርያም ባርከኒ አባ እንሰ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሰ በረከተከ ሰላምነ ሊቀ መላእክት ሚካኤል ሰአል ወጸልይ በእንቲአነ አይርግ ጸሎተነ ቅድመ መንበሮ ለንጉሥ ገብርኤል አብሰራ ለማርያም ወይቤላት ወልድ ወልደ ወይነግሥ ለያዕቆብ ለዓለም ዋልቦ ማለት ሰላሙ ሀቤየ እንቲአየ ሰናይት ርግብየ ማዛፉሃ ከመ ኮል ወኩሉ ነገራ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም
ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከልክሙ ለዓለመ ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ ይሃሉ ማእከልክሙ አሃው ኑ ንስግድ ወንግል ላትሉ ንትፈሳ ወነታሰይ ባትስመ አምላክት ድንግልናት ያክሌት ዛቲት ትንቢቶም ለነቢያት መጎሰ ስብከቶም ለሐዋርያት እሞም ለሰማዕት ወቶም ለመላእክት አቲ የደሉ ክብር ወስብሐት ወለወልድ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም ሰላም አብ ወልድ መንፈስ ቅዱስ መገሰ መስቀል ለዚህን አምላክነ መድኃኒነ ኢየሱስ ክርስቶስ ፍቅር ለእግዝእትነ ማርያም ወትረ ይርሐቅ እምኔሁ እምነ ኩልክሙ
ማረነ ክርስቶስ እንተ ማርያም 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 ማረነ ክርስቶስ እንተ ሚካኤል ማረነ ክርስቶስ እንተ ሚካኤል ማረነ ክርስቶስ እንተ ሚካኤል ማረነ ክርስቶስ እንተ ሚካኤል ማረነ ክርስቶስ ሚካኤል ማረነ ክርስቶስ እንተ ሚካኤል ማረነ እንተ ገብርኤል ማረነ ክርስቶስ እንተ ገብርኤል ማረነ እንተ ገብርኤል ማረነ ክርስቶስ እንተ ገብርኤል ማረነ እንተ ገብርኤል ማረነ ክርስቶስ እንተ ገብርኤል ማረነ እንተ ሩፋኤል ማረነ ክርስቶስ እንተ ሩፋኤል ማረነ እንተ ሩፋኤል ማረነ ክርስቶስ እንተ ሩፋኤል ማረነ እንተ ሩፋኤል ማረነ ክርስቶስ እንተ ሩፋኤል ማረነ እንተ መላእክት ማረነ ክርስቶስ እንተ መላእክት ማረነ መላእክት ማረነ ክርስቶስ እንተ መላእክት ማረነ እንተ መላእክት ማረነ ክርስቶስ እንተ መላእክት ማረነ እንተ ነቢያት ማረነ ክርስቶስ እንተ ነቢያት ማረነ እንተ ነቢያት ማረነ ክርስቶስ እንተ ነቢያት ማረነ እንተ ነቢያት ማረነ ክርስቶስ እንተ ነቢያት ማረነ እንተ ዮሐንስ ማረነ ክርስቶስ እንተ ዮሐንስ ማረነ እንተ ዮሐንስ ማረነ ክርስቶስ እንተ ዮሐንስ ማረነ እንተ ዮሐንስ ማረነ ክርስቶስ እንተ ዮሐንስ ማረነ እንተ ሐዋርያት ማረነ ክርስቶስ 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 እንተ ሐዋርያት ማረነ እንተ ሰማዕታት ማረነ ክርስቶስ እንተ ሰማዕታት ማረነ ክርስቶስ እንተ ሰማዕታት ማረነ ክርስቶስ እንተ ሰማዕታት ማረነ እንተ ሰማዕታት ማረነ ክርስቶስ እንተ ሰማዕታት ማረነ እንተ ጻድቃን ማረነ ክርስቶስ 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 እንተ
ተማጸን ማርያም ሳሊለነ ማርያም ለለሳቶ ተግባረ ደዊሁ ለወልድኪ ንግባ በከንቱ ኩሎ መዓልተ ወኩሎ ሌሊተ ብዙ ኃጢአተ ተገበነ እንተ ማርያም ከመ ይስረይለና እግዚኦ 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 ኩሎም ክርስቶሳውያን እግዚኦ ቀቦ ርእሰ ሊቃነ ጳጳሳቲነ አባ እንጦንያስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ለሰላም መሐረ አምላኽ መሐረና ይቕረበሃ ለአምላኽ ረበለልና ትሰምዕ አምላኽካ እሞ ስምዐና ጾምና ጸሎትና ሱባኤና ንሐዋርያት ከም ተቐበልካሎም ንዓና ድማ ተቐበለልና ሕቲ ሐዋርያት ዝመለስካ ሓሳብ ልቦም ዘስመርካሎም ድልየቶም ዘመላእኻሎም ንዓና ድማ ሕቶና ዝምልስ ሓሳብ ልብና ዘስምር ድልየትና ዘማልእ ግበረልና ኩሉ እናሓስቦ እንደልዮ እናሓቶ ድማ መንፈሳዊ ሰማያዊ ዘለዓለማዊ ክኸውን ድማ ንስኻ ሓግዘና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና መልአካ ቅዱስ ሚካኤል ሊእካ ድማ ካብ ነብሲ ጥፍኣት ካብ ስጋ ጉድኣት ሓልወና ዝኹሉ ብሃገርናን ከባቢናን ንሪኦ ዘለና እንሰምዖ ዘለና ውግእን ወረ ውግእን ድማ ስኻ ቁረልና ይኣኽለኩም በለና ምሕረትካ ውርደልና ነቲ ደም ዘፍስስ ዘሎ ዲያብሎስ ግን ሓልና ቅዱስ እግዚአብሔር ኣምላኽና ናይ ሰላም ናይ ዕረፍቲ ናይ ምትእኽኻብ ግዜ ኣብቲ ከባቢና ኣውርደልና ዝዓረፉ መንግስትኻ ውርሰልና ሓዚኖም ዘለው ፃና ንዓልና ተጨኒቆም ዘለው ርህወሎም ብስጋብ ነፍሲ ተኣስሩ ፍትሓዮም ኣብ ፀበባ መከራ ሽግር ዘለው ናብ ራህዋ ናብ ሰላም ኣሰጋግሮም ድራእለት ቁራስ እንጀራ ታኒካ ማይ ዘይብሎም ድማ ብዙሓት ኣለዉ እሞ ኢድካ ኢድበረኸ ዘርክሓሎም ነብሳታ ኣግብርቲካ ኣይማቴከ ገብረ ትንሳኤ ብስራተ ገብርኤል ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምታ ኣብ ሰማይ ከምኡ ድማ እምድሪ ይኹን ንዕለት እንጀራና ለማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ዓበሳናን ተገልና ካብ ክፉ ኣድሕንና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ብለክለኹ ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ብለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ክሰርየልና ነፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን ኦ ስእሎስ ቅዱስ ማረነ ስሉስ ቅዱስ ማረን ኦ ስሉስ ቅዱስ ለሳሃለን
ታዘተ መላኺ ወድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ፍቁር ወድኺ ጸሊልና ለምንልና ሓድጋልና ብን ወልድን መንፈስ ቅዱስን ክብሪ ምስጋና ንግባ ለመን ኩሉ ሰዓነ ዘላለም ዓለም ደንስ ተሳለን ሰላም ለኩልክሙ ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጽሓን ሐዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ዘለዩ ግና ካይረኣዩን ነዚ ንስኻትኩም ዝሰምዖ ዘለኹም ክሰምዑን ዘለዩ ግና ካይሰምዑ ናታትኩም ግና ዘርእያ ዘለዋ ዓይንትኩም ሰምዓ ዘለዋ እዛንኩምን ብፅዓት እየን ዝበልካዮም ንኣና እውን ከማታቶም ቃል ቅዱስ ወንጌልካ ክንሰምዕ ብፀሎት ቅዱሳን ብቕዓት ግበረና በእንተ ወንጌል ቅዱስ በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወእገኒ ለስምከ በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወእገኒ ለስምከ በቅድመ መላእክቲከ እዜምር ለከ ወእሰግድ ውስተ ጽርሐ መቅደስከ ወእገኒ ለስምከ እዜምር ለከ ወእሰግድ ውስተ ጽርሐ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ አማን ቅዱስ ዘዚአነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሉ ማረና ኩሉ ግዜ ድማ ቅርበለልና መንፈስካ ምርሐና ብሓይልኻ ደግፈና ከም ቃልካ ምብረና ቅዱስ እግዚአብሔር ኣምላኽና ጾምና ጸሎትና ሱባኤና ድማ ተቐበለልና ስኻ ትሪኦ ስኻ ትቕበሎ ኮይኑ ድማ ናብ ሰማይ ዘጠምተና መገድና ዘቕንዓልና ግበረልና መልአካ ቅዱስ ሚካኤል ሊእካ ድማ ካብ ነፍሲ ጥፋት ካብ ስጋ ጉዳት ሓልወና በረኸት ኣዴና ቅድስት ድንግል ማርያም ሕደረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓለፍናሎም ወሰናን ዘገና ካብ ኩሉ ባልትና በልና ፈተና ይጠጥወና መንግስትን ኃይልን ክብርን ዘለዓለም ናትና አሜን። ማርያም ናይ ቅዱስ ገብርኤል መልአክ ብሕሊና ድንግል ኢኺ ምስጋኸ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለካ ንስኺ ካብ እንስቲ ብረኽቲ ኢኺ ፍረኸርስኹ ብሩኽ እዩ ኦ ምልዕተ ጸጋ እግዚአብሔር ምስኻ ኦ ፍስህ ደስ ይበልኪ ኃጢአትና ክፈርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንሆ ወንጌል መንግስተ ሰማያት ወጽድቆ ዝኣወፈን ኣወፈይኮ ሰማያት ቀሪበላ እሞ እመኑን ተነስሑን ናይ ጎይታናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንኽብሪ መንግስቱ ክብሪ ምስጋና ንግባእ ለመን ኩሉ ሰዓን ንዘለዓለም ዓለም ኣሜን። ወንጌል ማቴዎስ ምዕራፍ 25 ከፍቕዲ 31 ክሳዕ ፍጻሜ ግናኸ ወዲ ሰብ ብኽብሪ ምስ መፀ ኩሎም መላእኽቲ እውን ምስኡ ሽዑ ኣብ ዝፋን ክብሩ ይቕመጥ ኩሎም ኣሕዛብ ድማ ኣብ ቅድሚኡ ይእከቡ ንሱ ከዓ ጓሳነ ባጊዕ ካብ ኣጣል ከም ዝፈልየን ካብ ነንሕድሕዶም ይፈልዮም ነተን ኣባጊዕ ኣብ የማኑ ነተን ኣጣል ድማ ኣብ ጸጋሙ የቁመን ሽዑ እቲ ንጉስ ኣብ የማኑ ንዘለዉ ይብሎም ኣቱም ናይ ኣቦይ ብሩኻት ንዑ ተኻብ ምምስራት ዓለም ዝተዳለወልኩም መንግስቲ ውረሱ ጠምየ ነበርኩም እሞ ኣብላዕኹምኒ ጸምኤ ኣስተኹምኒ ገሸ ተቐበልኩምኒ ዓሪቐ ኸደንኩምኒ ሓሚመ በጻሕኩምኒ ተኣሲረ መጺእኩምኒ ሽዑ እቶም ጻድቃን ይምልስሉ ጎይታይ መዓዝ ጠሚኻ ርኢናካ እሞ ኣብላዕናካ ወይ ጸሚእኻ ኣስቴናካ ማስከ ጋሻ ኮንካ ርኢናካ እሞ ተቐቢልናካ ወይ ዓሪቕካ አስከዲናካ ማስከ
ሓሚምካ ርኢናካ ወይ ተኣሲርካ በፂሕናካ ይብሉ እቲ ንጉስ ከዓ እቲ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ ብሓቂ ብለኩም ኣለኹ ኢሉ ይምልሰሎም ድሕሪዚ ኣብ ፀጋሙን ዘለዉ ይብሎም ኣቱም ርጉማት ካባይ ረሓቑ ናብቲ ንሰይጣንን ንመላእኽቱን እተዳለወ ናይ ዘለኣለም ሓዊ ጠሚየ ነበርኩም እሞ ኣየብላዕኹምንን ፀሚኤ ኣየስተኹምንን ገይሸ ኣይተቐበልኩምንን ዓሪቐ ኣይከደንኩምንን ሓሚመ ተኣሲረ ኣይበፃሕኹምንን ሽዑ ንሳቶም ጎይታይ መዓዝ ጠሚኻ ርኢናካ ወይ ፀሚእኻ ወይ ገሽካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ይምልስሉ ንሱ ከዓ እቲ ካብዞም ንኣሽቱ ንሓደ ዘይገበርኩምሉ ንኣይ ከም ዘይገበርኩምለይ ብሓቂ ብለኩም ኣለኹ ኢሉ ይምልሰሎም እዚኣቶም ናብ ናይ ዘለኣለም ስቃይ ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ጎይታና ንደቀ መዛሙርቱ ንኣምን ቃል ቅዱስ ወንጌል ሽዳን ዘነግ መስዋዕት ዘሰርክ ዘነገረሙ እግዚእነ አምላክን መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ሀብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም ቅዱስ ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ቅዱስ ኃያል
ሰማያት ወነበረ የማነ አብሆ ዳግመ ይመጽእ በስብሐት ይኩነን ሕያዋን ወሙታን ተሳለነ እግዚኦ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ለዓለም ዓለም አየን ወአብየን ለይኩን ቅዱስ ሰሎስ እግዚአብሔር ሕያው ተሳለን ሥጋሁ ለእግዚአብሔር ይሃሉ ምስሌክሙ ኢኩትዎ ለአምላክ መድኃን ነፍስናን ዝኾንካን ዘይትልወጥና ኻና ኣብ መሰረት ጥበባትን ዓቀባ ኣልባብናን ዓይልብናና ዘብራኻልና ጸልማት ሕልናኖን ኣርሒቕካ ብናትካ ኣእምሮ ዝኸለልካና ንስኻኻ ነቲ እንጥፋት ጦፌ ናይ ጽሰብ መስቀለ ወድኻ ድሓንካዮ ብዘይጠፍእ ክሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ጠፍአ ደለኻዮ ብመትወድኻ እንተበጀኻዮ ኦ ጐይታ ምእንቲ ዝንሕና ባሮትካ ነመስግነካ ኣሎና ንውድሰካ ኣለና ሊቃነ መላእኽቲ ዘይቋርፅ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ ዝኣጋዝ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዝለኣካ ኢኻ ዓለም ከይተፈጥረ ምሳኻ ኣለዉ ዝኾነ እወቲ ባህሪ ሰብ ንምድሓን ብስጋ ዝተገልፀ ቃል ካብ ኣልዕቲ ሓጢኣት ሓራ ዘውፃና ወድኻን ፍቕርኻን ጎይታና ኢየሱስ ክርስቶስ ስለ ዘጎይታ ንሕና ባሮትካ ንውድሰካ ኣለና ጎይታ ንዓኻ ካብ ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭንቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥምያት ዝሓሊ ንጉፍዓት ዝብቀለሎም ዓርቅመናን ጻድቃን ዝምስክረሎም ንንጹሓን ማሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳን ዘኽታማት ዝኣልነታ ምራ ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቁን መርሃ ዝህብ ኦ ጐይታ ከየረፍና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለዓለም ዓለም ዘበቱለከ ስብሃት ወኢሕዝ ለዓለም ዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነና
محر أملاخ محرنا يقربها لأملاك ربللنا صلاتنا لمنانا صومنا سبعنا كله تقبللنا تقبل كادما إجابير أملاخنا مودعتنا زسبق كسكا زرئي أبيمانكا زقمت قبرلنا علمن فتوتان حلافت يامو نزعلم النهرفنا نزعلم النادلنا صباح نقو عيناتين مسبلهنا بقدمي خاقين حفر قدس إجابير أملاخنا بزز أمزي إن حتى إن دليو إن من يخلو سماون زل علماون منفساون كون نسخ حق زنا قدس እግዚአብሔር አምላክና እጾምዚ ናብ ሰማይ ዘጠምተና ዝጎደለና አፍሊጥ ድማ ንዝጎደለና ከምንምልእ ግበረልና ቅዱስ እግዚአብሔር አምላክና ብልምድ ዘይኮነስ እንታይ ደኣ ብእምነት ተመሊእና ብመንፈስካ ተመሪሕና ክንጾሞ ክንጽልዮ ስኻ ርድኣና ኣብ መወዳእታ ድማ ንሃዋርያት ሕቶኦም ከም ዝመለስካሎም ንዓና ድማ ሕቶና ዝምልስ ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና መልኣካ ቅዱስ ሚካኤል ሊኢካ ድማ ካብ ነብሲ ጥፍኣት ካብ ስጋ ጉድኣት ሓልወና ቅዱስ እግዚአብሔር ኣምላኽና ውግእን ወረ ውግእን ድማ ደው ኣብለልና ይኣኽለኩም በለና ብዓይኒ ምሕረትካ ጠምተና ከም ምሕረትካ እምበር ከም በደልና ይትኺደና ንሕና ንህዝብና በዲልናካ ኢና እሞ ይቕር በለልና ህፃናት ደቀናን ኣሕዋትናን እግዚአብሔር ኣምላኽና ከም ሳዕሪ ዝዓጽድ ከም ቆጽሊ ድማ ዘርግፍ ዘሎ ዝኹናት ዝሞ ይኣኽለኩም በለና ነቶም ኣብ መሪሕነት ኣብ ስልጣን ዘለው ኩሎም መንፈሳውያን ይኹኑ ስጋውያን እግዚአብሔር ኣምላኽና እቶም ናይ ስጋ መራሕቲ ንሰላም ክዝትዩ እቶም ናይ መንፈስ መራሕቲ ድማ ስለ ሰላም ክጽልዩ ስለ ሰላም ድማ ህዝቦም መሪሖም ሱባኤ ክኣትዉ ስለ ኩሎም እግዚአብሔር ኣምላኽና ንልምነካ ኣለና ንሕና እውን እግዚአብሔር ኣምላኽና በታ ንእሽተይ ዝሃብካና ሓላፍነት ህዝብና ሓይና ንጾም ንጸሎት ንምህልላ ንንስሓ በደልና ንምእማን ናባኻ ክንቀርብ ስኻ ሓግዘና ከምቲ ሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ተገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ብሕልናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹም ንስኺ ካብ ኣንስቲ ብርክቲ ኢኺ ፍረ ከርሥኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታን ምሕረት ለምነልና አሜን
بسم آب وولد ومنفس قدوس أهدو أملاك أمين. كما يوعيلكم كما يمسيكم كلكم أبوتاتن أديتاتن أحواتن حاتن أبزت فعلالي بوتا خونكم نيزي نايمشات نايسرك صلوة مهلا حبيركم أنا زمسخم كما يكأنيكم سلام እግዚአብሔር أبزت زلكم نعخاتكم يخون እግዚአብሔር أملاخنا سناي فقادو خينو أبعد مينا إذا معلت زيان إذا سعد زيان زوسخنا نتا ذهبنان زوسخنان ساعتن معلتن دما أبيتو ترخيبنا نمسقانا نصلوت نمهللا كنكح كؤم بزقبرلنا كنمسقنو بزدلنا يوخن لمنو بزأبسنا يدما يقرب لنا خنبلو ناب قدس وتؤوز أخا خبرنا እግዚአብሔር أملاخنا حجون كبرن مسقانا نعيخن زبصحنا يصلوت زتمهللنا يمهللا انصمو زلنا صوم دما كل خناتاتنا زقير حسابنا زلوت سماو حساب زحسب ناب سماي دما زتأمت سبايان صومن صلوتن يقبرلنا أقدم أبيلو أبونا أبيك أشتسفهم وانجيل ماتيوس مراف أسران حمشتن كاب قصر سالسان حدن كسعف السامية أم بيبلنا نيرو دحر إلكم زؤاتكم كي تهلو دقيمة خنببائي قنا خود سب بخبرو مسمسئي كلما الأغتون مسؤو شعو أبزفان كبرو يقمت كلما أهزاب دما أبقدمئو يؤكبو نسغا قواسانا باقي كاب أطال كم زفلاليين كابنا نحد حدهم يفلاليوم نتن أباقي أبيمانو نتن أطال كأ أبسقامو يقمن شعو أتنقوس أبيمانو نزلو يبلم أتومنا بيبرخان نعو اتي خام منقسي كم مسرات علم تدلو لكم منقسو رسو تأمي نبركم مبلعكمني سأمي أستخمني كشات قبلكمني عريق غدينكمني حميمة بتصحكمني تأثير متصحكمني شعوتهم صادقان يملسلو ويتا معسكت أمي خار إناكم مبلعناكا ويتسمي خاص استناكا معسكا قاشخون كاري إناكم تقبلناكا ويعريق كاسكدناكا معسكا حميم كار إناكا ويتأثير كابس أحناكا يبلو اتنقسكا اتخابزم نعشتو أحواتين حدث قبركم لون عيكم قبركم لي بحق بلكم على خيلو ملسلم دحرزي أبس أقامون زلو يبلم أتوم رقمات كباير حقو نابتين سيطانن ملأختن تدالوه نايزل ألم حوي تأمي نبركو مو أيبلعكمنن سأمي أيستخمنن عقشي أي تقبلكمنن عريق أي كدنكمنن حميمات عسيري بسحكمنن شعون ساتهم قويتاي مأسكت أمي خار إناكا ويت أمي خاص ويقشكا ويعريكا ويحميمكا ويتأسيركا زي قلقلناكا إلهم يملسلو شعو اتي كابزم نعشتو نحدا زي قبركم لو نعي كم زي قبركم لي بحقي بلكم اللخو إلي يملسلهم زياتهم نام نايزل ألم سقاي صادق أنقنا نام نايزل ألم هيوت كخدو يوم سماي مدرن كحلفيو قالي قناي كحلفني بلا كرسدك أما زامرتو نام منك على قدس وانجيل الرأي كم فقادك زي أبيهر أملاخنا كبزا زنببنا أيام عراف قصر سالسان كلتن كم أر استحجنا زي أبيهر كم فقد لنا خن زارب ينامو نعين زارب لسانيك أب علي نسمع دما نايمن فاس مسخوت أزناك خفت زي أبيهر أملاخنا نقول لنا يحجزنا قصر سالسان كلتن كلهم أحزاب دما أبقد يؤكبو نسخ أنا باقي كاب أطال كم زفلالين كابنا نحد حدهم يفلاليوم كابنا نحد حدهم يفلاليوم أبزن زنببنا ين تقصتات انت دارئينا حدا خاب حدا مفلاي كم زلو كل التبوتا مقامي خمزلو
ክልተ መጸዋዕታ ድማ ከም ዘሎ ክልተ ስፍራ ድማ ከም ዘሎ እቲ ሓደ ናይ ስቃይ እቲ ሓደ ድማ ናይ ዕረፍቲ ሳልሳይ ምፍልላይ የለን ሰለስተ ቦታ መቆም የለን ሰለስተ መጸዋዕታ የለን ሰለስተ ስፍራ መቐመጥ ድማ የለን ኩላ እንታይ እያ ክልተ እየን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብኽብሩ ምስ መላእኽቱ ይመጽእ እሞ ሽዑ ኣብ ዝፋን ክብሩ ይቕመጥ ኣብታ ዝፋን ክብሪ ንሱ ንበይኑ እዩ ዝቕመጥ ኩሎም ኣሕዛብ ድማ ኣብ ቅድሚኡ ድማ ይእከቡ ዋላ ሕጂ ዝሰፈተ ዋላ እግዚኣብሔር መን ርእይዎ ዝብል ዘሎ ሕጂ ዋላ ቤት እግዚኣብሔር እንታይ ይጠቅም ዝብል ዘሎ ሕጂ ዋላ መንግስቲ ኣምላኽ መን መጺኡ ርእይዋ ዝመጸ መን ኣሎ ዝብል ሕጂ ኣብታ እዋንቲኣ መዓልቲ ፍርዲ እቲ ሓቀኛ ፈራዲ ኣብ መንበር ክብሪ ምስ ተቐመጠ ግና ኩሎም ኣሕዛብ ናብኡ ክእከቡ እዮም ኣብ ቅድሚኡ ምስ ተኣከቡ ንሱ ድማ ነባጊዕ ካብ ኣጣል ከም ዝፈልየን ካብ ንሓደ ሓዶም ድማ ይፈላልዮም ነተን ኣባጊዕ ዓበይሉ ኣብ የማኑ የቁመን ነተን ኣጣል ድማ ኣብ ጸጋሙ ይቁመን ኣብ የማኑ ዝቆማ ከምተን ብኣባጊዕ ዝተመሰላ ነብሳት እግዚአብሔር ይሃበና ሽዑት ንጉስ መጀመርያ ናበይ የበለ ናብቶም ኣብ የማኑ ዘለው ኣቱም ናይ ኣቦይ ብሩኻን ንዑ ናባይ እቲ ካብ ምምስራት ዓለም ዝተዳለወልኩም ውረሱ እዛ መፀዋዕታ እዚኣ እንታይ እያ ትብል ዘላ ንዑ ናባይ ብሩኻን ድማ ትብል ኣላ ምኽንያቱ ንዑ ናባይ ዝብለኩም ዘለኹ ካብ ምምስራት ዓለም ዝተዳለወ መንግስቲ ውረሱ ዝብለኩም ዘለኹ ተን 6 ወንጀል ዝሰማዕናየን ጠምየ ብሊዕኹምኒ ጸሚኤ ስቲኹምኒ ገሸ ተቐቢልኩምኒ ዓሪቐ ኸዲንኩምኒ ሓሚመ በፂሕኹምኒ ተኣሲረ ድማ መጺኹም በፂሕኹምኒ ኢልዎም መቸም ኩሉ ጽቡቕ ዝገብር ኣይ ኣነ ደ እንታይ ገረ እዩ ዝብል እቲ ዘይገብር ከም ዝገበረ ገፋሕፋሕ ዝብል እዚኣቶም ድማ እንታይ ኢሎም ኣበይ ርኢናካ እሞ ጠሚኻ ብሊዕናካ ጸሚእኻ ስቲናካ ዓሪቕካ ኸዲንናካ ተኣሲርካ በፂሕናካ ወይ ድማ ጋሻ ኾንካ ተቐቢልናካ ኣበይ ምስ በልዎ ሓደ ንሓደ ካብዞም ኣሕዋተይ ዝገበርኩምሉ ንዓይ ከም ዝገበርኩምለይ ኢኹም መን ይትሓው ክርስቶስ ንሕና ኢና ንሕና ንኻልኦት እዚ ክንገብረሎም ካልኦት ድማ ንዓና እዚ ክገብሩልና ነቲ ብኣርኣያ ስላሴ ዝተፈጥረ ነቲ ክቡር ሰብ ኣብ ዕርቃኑ ኣብ ጥምየቱ ኣብ ግሽነቱ ኣብ ሕማሙ ኣብ ምእሳሩ እቲ ዝግባእ እንተ ደኣ ጌርናሉ ከምቲ ንድኻ ዝርሑረ ሓሉሲ ዝብለና ምሳሌ እንታይ ይብል ንእግዚአብሔር የለቅሖ ዝብል እቲ ኣብ ነንሓደ ሓድና ንገብሮሲ እሞ ድማ ብናህና ዘይኮነ በቲ እግዚኣብሔር ዝሃበናሲ መን ይኸብረሉ ንሕና ናይ ኣቦይ ብሩኻን ተባሂልና ንዑ ዓለም ክምስረት ከሎ ዝተዳለወ መንግስቲ ውረሱ ናብ ጸጋሙ ጠሚቱ ድማ ኣቱም ርጉማት ምኽንያቱ ተቐዳመይቲ መጸዋዕታ እንታይ ነራ
ኣቱም ብሩኻት ነይራ እዚኣ ድማ ኣቱም ርጉማት ነተን 6 ገርኩምለይ ዝበሎም ነዚኣቶም ድማ ነቶም ብጸጋሙ ዘለዉ ኣይገበርኩምለይን ምስ በሎም እቲ መልሲ ግን ናይ ክልቲኦም እቶም ጻድቃን ኣበይ ርኢናካ ብልዕናካ ሲናካ ኢሎም እዚኦም ድማ ከይነብልዓካ ከይነስትየካ ከይንቕበለካስ ኣበይ ከርኢናካ ድማ ኢሎሞ ንዑ ትብል ነበረት ናብቶም ብጸጋሙ ዘለዉ ግና እንታይ ኪዱ ዓለም ክምስረት ከሎ ተዳለወልኩም መንግስቲ ዝብል ዝነበረ ድማ ኪዱ ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለዓለም ሓዊ ካብዚ ከምዚ የድሕነና እሞ ኣቦታት ኣዴታት ኣሕዋት ኣሓት እዚ ቃል እዚ ሎሚ ንመን እዩ ንዓይ ንዓኹም እዩ እተን ኣባጊዕ ዲና እተን ኣጣል እተን ብየማን ደው ድብሉ ዲናቶም ብጸጋም እቶም ንዑናባይ ዝተባሃሉ ዲናቶም ርሓቑኻ ባይ እቶም ኣቱም ብሩኻት ናይ ኣቦይ ዝተባሃሉ ዲናስ ዋላ ኣቱም ርጉማት ካብ ሓዲአን መቸም ኣለና ኣብ መንጎ የለን ዓለም ምናልባት 3 ትቕርበልካ ትኸውን ኣብ እግዚኣብሔር ግናተን መገዲ 2 እየን እሞ ሎሚ ኣነን ንስኻትኩምን መን ኖሚና ኣየናይ ኢና ስፍራናኸ ኣየና እዩ ምስ መላእኽቱ ብኽብሩ ምስ መፀ ኣብ መንበር ፍርዲ ድማ ምስ ተቐመጠ እንታይ ኢና ክንብል ሽዑ እንብሎ ሕጂ እዩ እንታይ ኢና ክንሰርሕ ሽዑ እንሰርሖ ሕጂ እዩ እንታይ ኢና ክንገብር ሽዑ እንገብሮ ሕጂ እዩ ኣብ ወንጌል ማቴዎስ ምዕራፍ 13 ቁፅሪ 49 ብመወዳእታ ዓለም ከዓ ከምኡ ክኸውን እዩ መላእኽቲ መጺኦም ነቶም ክፉኣት ካብ ማእኸል ጻድቃን ክፈልይዎም እዮም መቸም ሕጂ ኣብዚ ዓለም ኩሉ እዩ ዝነብር ሓጣኣንን ጻድቃንን ገበርቲ ክፉእን ገበርቲ ሰናይን ሕሱማትን ሕያወትን ጨካናትን ለዋሃትን ሓቀኛታትን ሓሰውትን ክሓትን ኣመንትን ኩሎም ኣብዚ ዓለም ብሓንሳቢና ሓቢርና ንነብር ዘለና ድሓር ግና ሓቢርካ ምንባር የለን ምፍልላይ ኣሎ ንየማን ምቋም ኣሎ ንጸጋም ምቃም ኣሎ ዘሐጉስ ድምፂ ምስማዕ ኣሎ ዘሐዝን ድምፂ ድማ ምስማዕ ኣሎ ናብቲ ቅድሚ ምስራት ዓለም ዝተዳለወልኩም መንግሥተይ ውረሱ ዝብል ድምፂ ኣሎ ናብቲ ንሰይጣንን ንሰራዊቱን ዝተዳለወልኩም መንግስቲ እተው ናብቲ ሓዊ ዝብል ድማ ኣሎ እሞ ኣብዚ ብመወዳእታ ዓለም ከዓ ከምኡ ክኸውን እዩ መላእኽቲ መጺኦም ነቶም ክፉኣት ካብ ማእኸል ጻድቃን ክፈልይዎም እዮም እሞ ካብዚ ከምዚ ካብ ማእኸል ጻድቃን ተፈልያ ናብ ስቃይ እትኸይድ ነፍሲ ካብ መሃብ እግዚኣብሔር ብምሕረቱ ይጠምተና ሓደ ግዜ እመን ጥራሕ እምበር ሰናይ ግብሪ ኣየድልየካኒ እንዳተባህለ ናይ ዘመንና ዘሎ ሎሚ ስብከት እዩ ኣይኣመንኩምን ኣይተባህሉን ዞም ሰባት እዚኣቶም ኣብ ምንታይ እዮም ደኣ ዝፈላለዩ ዘለዉ ኣብ ተግባር ናይ ብሓቂ እኮ ኣማንን ተኾንካ ድማ ናይቲ ተኣምነ ኣምላኽ ዝብለካ ክትገብር ከብደካ ድዩ ኣይከብደካን እዩ እምነት ተግባር ዝጎድለና መዓስ እዩ እምነትና ምስ ጎደለ እዩ ኣብ ትንቢት ሚልክያስ ምዕራፍ 3 ቁፅሪ 18 ንስኻትኩም ድማ ከም ብሓድሽ ነቲ ኣብ መንጎ ጻድቃንን ረሲኣንን
أمنغوتن أملاخ زجزعون زي جزعون زلوا فللي مفللاي كترؤيو إخون قديم زدما ملكياس زتنبويو تنبيتي نسخاتكم دما كم بحدش نتي أمنغوت أتكانن راسي أنن أمنغوتون أملاخ زجزعون زي جزعون زلوا فللي سي تحت قبر إخون كترؤيو إخون أمو أبوتات عديتات أحوات أحات إذا عالم حجي نخلنا حقفهن الله كابز مسحلفنا قنا كلنا بحد كنا نحقف نايرسي أنن نايت أدك أنن نايتم زجزؤون نايتم زي جزؤون نايتم زي أمنوون زي أمنوون زي تفعل لي بوتا كلت الله أمو لومي أنن نسخاتكم عندما قدم نفسن سجان مفللاين أب قدم قويتا مسكربنا دما أتوم رقمات زبل دمسي زحزن كي نسمع أتوم بروخات نعنا باي زبل دمس ود أملاخ دمس حقوس كنسمع انت دا أخوينا حجي دمسو كان للي قبعنا دمسو على لينا دما خنصعبا قبعنا سيعبنا دما زبلنا كنقبر دما يقبعنا ازي النصعمو زلنا صم حجي ازي اتنايو زلنا سباعي حجي حتى هواريا زملس كاملس كنبلو خلنا حتى يحتهم لمن تايو قدم منقس أملاخن صدق اندلايو زترف كل دماغ مالا ألكم يو انبقار إذا صامزي إذا سباعي إن حتى اللو كاب أملاخنا إن دليلو تايكون اللو منقس أملاخن صدقن كون اللومو أبتين من فللاي كابنا نحد حدن أتقال كاب باقي من فللاي زمت اللو جزيد ما نعنا باي زبل دمسي كنسمع انت دا أخوينا لو منعوه نقزعو لومي كابت زفلة كم فلة زقرب دما كنقربو اكزي أبيهر يدالينا الله واريا باولوس أبقالا أي ملأختو نفسب قرنطوس مراف حمشته قطر عسر كابت شعات قطر تشعاتن عسرتن نفس وكفنا نتبسقو أخلو زقبرو سناي كونه ويس اكي ما انتك قبل كلاتنا أبقد منبر فرد كريستوس بقدي كنقهادينا سلازد ما أب سفرانا انت قالينا وي أوزعي نعوك نحقس نسعت علونا مغنياتو مشلا زريخا طافاي تعصدنيخا كردات زريخا دما سرناي أي تعصدنيخا مو تايز بلنا زول حواريا باولوس قدام نسب قرنطوس لمدما أنا نفس وكف نتبسقو خلو زقبرو سناي كونه ويس اكي قبل كلاتنا عم منبر فرد كريستوس بقدي كنقهادينا ولاكو حجي كاب قص اغزيابيهر تحابينا انت مثلا ولاكو حجي كاب بيت اغزيابيهر انت شفتنا ابت معلت فردقنا بززي سرحنايو بتبهيوتنا خلو زقبرنايو اكي كنا سناي كلاتنا ابقد منبر كريستوس انتاي كنقبرينا بقدي كنقهادينا ايلو اما اذا خمزولوسي أب سفرانا نهلو ولا عوض عنه اللسي انتهي نقبر لنا إزبل ذل حواريا باولوس نعوه كنحقس نسعت لنا لو يسعركم مسعاتكم من كنحقسنا نسبات دون أملاخ نسقانا دون نفسنا نكزياو دون زال علماوي نمدراو دون سماوي كم يلنا أبوتات أديتات أبوتات أحوات أحد نتبسقو خلو زقبرو سناي كونه ويس اكي مخنياتو ازي
ወንጌል ማቴዎስ ዘንበብናዮ ነቲ ዝገበርዎ ጠምየ ኣብሊዕኹምኒ ጠምየ ድማ ኣይብላዕኹምንን ጸሚኤ ኣሲኹምኒ ጸሚኤ ድማ ኣየስተኹምንን ሕጂ ብስጋና ኣብዚ ምድሪ ከለና እንገብሮ ድሓር ድማ ዓስብና እንቕበለሉ ኣብ ቅድሚ ኣምላኽ ሕጂ ኢና ኸነደንግፅ ዘለና ሽዑ ብቲ ዋይዋይታ የለን ሽዑ መሲልኒ የለን ሽዑ ግዜ ይነበረንን የለን ሽዑ የርክበሉ እንዳበልኩ ርክብካኒ ዘይሓሰብክዎ መጺኻኒ የለን እሞ ሕጂ ንምሃረሉ ሕጂ ንለብመሉ ሕጂ እቲ ጓሳ ኣባጊዕ ካብ ኣጣል ከም ዝፈሊ ካብ ነንሓደ ሓደን ይፈላለዮም እሞ ካብ ምንታይ ከም ንፍለ ኣበይ ከም ንቐውም ኣበይ ከም ንኣቱ ሕጂ ኣነ ንስኻትኩምን ተኸንገብር ግባኣና ክንፈልጥ ግባኣና ወንጌል ማቴዎስ ምዕራፍ 3 ቁፅሪ 12 ዓውዲ ዘጽርየሉ መስአ ኣብ ኢዱ ኣለዎ ስርናዩ ኣብ ቆፍኡ ይእክብ ነቲ ሓሰር ግና ብዘይጠፍዕ ሓዊ ከንድዶ እዩ ካብዚ ከምዚ የድሕነና ቀውዕየና እዩ ምጽኣት ዓለም መወዳእታ ዓለም እዩ ዓውዱ ዘጽርየሉ መስአ ኣለዎ እሞ ስርናዩ ናብ ቆፍኡ ነቲ ሓሰር ግና ብዘይጠፍዕ ሓዊ ይንድዶ እሞ ኣቦታት ኣዴታት ኣሕዋት ኣሓት ሎሚ ኣነ ነስኻትኩም ስርናይ ዲና ሓሰር ኢና ኣይ ሓሰር ኣይ ስርናይ ዝበሃል የለን ክልተ ናይ ኣምላኽና ወይ ሓሰር ምዃን ተን መፀዋዕታ ተጻሒፈናና ዘለዋ ወይ ድማ ስርናይ ምዃን እዩ ስርናይ ክንከውን ብሓይልና ዲና ኣይኮናን ብሓይሊ ኣምላኽ እምበር መድኹማት ምዃንና ፈሊጥና ስርናይ ኮይንና ምእንቲ ክንነብር ኣብ ቅድሚኡ እውን ክንርከብ ሎሚ ስርናይ ክንከውን ሓይሊ ሃበና መንፈስ ቅዱስ ካልኢካ ኣፍስሰልና ክንብሎ ይግባአና ዓውዲ ዘጽርየሉ መስአ ኣብ ኢዱ ኣለዎ ስርናዩ ናብ ቆፍኡ ነቲ ሓሰር ግና ብዘይጠፍዕ ሓዊ ከንድዶ እዩ ኣብ መዝሙር ዳዊት መዝሙር 50 ቁፅሪ 3 ኣምላኽና ይመጽእ ስቕ ድማ ኣይብልን ኣብ ቅድሚኡ ዝባላዕ ሓዊ ኣሎ ህበቡላ ንፋስ እውን ይኸቦ ኣምላኽና እንታይ እዩ ስቕ ኣይብልን እዩ ክመጽእ እዩ ኣብ ቅድሚኡ ዝባላዕ ሓዊ ኣለቦ ህበቡላ ንፋስ እውን ይኸቦ እሞ እቲ ስቕ ዘይብል ዝመጽእ ኣምላኽ እቲ ብቅድሚኡ ከም ሓዊ ዝባላዕ ዘለዎ ኣምላኽ እቲ ብህበቡላ ንፋስ ተኸበ ኣምላኽ ክመጽእ እዩ ክፈርድ ክፈላሊ እሞ ኣቦታት ኣዴታት ኣሕዋት ኣሓት ኩሉ ቃል ኣምላኽ ተጻሒፉ ዘሎ ከፍርሐና ኢሉ ይኮነን ኣምላኽና እንታይ ደኣ ከለብመና ከጠንቅቐና ክመኽረና ክገንሐና ክግስጸና እዩ ተጻሒፉ ዘሎ ስለምንታይ ኣምላኽና መወዳእታ ኩልና ክጽብቕ እምበር ክኸፍእ ክሓስመና ኣይደልዮን እዩ ትምሕሳም ምርጫና እዩ መወዳእታ ምኽፋእ ምርጫና እዩ እምበር ኣምላኽና ኩልና መወዳእታና ክጽብቕ ከምዚ ኢሉ ኣብ መስቀል ክስቀል ከሎ ንፍሉያት ኣይኮነን ተሰቒሉ ንመን ደኣሉ ንምልእቲ ዓለም መድሃኒ ዓለም እኮ ይሽሙ ናይ ዓለም መድሃኒት እዩ እሞ ክንልቢ ምግባአና ምፍልላይ ከይመጽአ ነፍስን ስጋን ከይተፈላለያ ከለዋ ኣበይ ምእታወ እዩ ምስተን በባጊዕ ዶ በጣልጥ ተመሰላ ምሰም ንዑ ዝበሃሉ ደስ ኪዱ ዝበሃሉ ምሰም ብሩኻት ደስ ዋላ ኣቶም ርጉማት ምሰም ዓለም ክምስረት ከሎ ናብ መንግስቲ ተዳለወ መንግስቲ ውረሱ ደስ ዋላ ናብቲ ንሰይጣንን ሰራዊትን
تدالوه حوي إلنا حجين تخن قبر قبأنا نفسنا خن مرمر قبأنا እግዚአብሔር ድማ ፈውስ ኣለዎ መድኃኒት ኣለዎ ሕማም ሓጢአት ኣለና ሓቂ እዩ ኣባጊዕ ዘይኮነስ ኣጣል ዘጸውዕ ኣለና ኣምላኽና ግና መድኃኒት ሂቡ ካብ ኣጣል ኣውፂኡ ኣባጊዕ ክገብረና ይደሊ ኣሎ እሞ ሎሚ ተዳለወ መድኃኒት ኩልና ክንወስዶ ግባአና እቲ መድኃኒቱ ከንታይ እዩ እቲ ካብ ሰማያት ወሪዱ ስጋ ይብልዑ ደም ይስተዩ ዝበለና እዚ ድማ ንምንታይ ኢልና ንሕድገት ሓጢአት እኮ ኢልና ወንጌል ዮሐንስ ምዕራፍ 15 ቁጥሪ 6 ኣባይ ዘይጸንዕ ዘበለ ከም ጨንፈር ንወጻእተ ድርቢ ይነቅጽ ኣኪቦም ናብ ሓዊ ድርቢይዎ እሞ ይነድድ ኢሉ ኣባይ ዘይጸንዕ ዘበለ ከም ጨንፈር ካብ ጉንዱ እንተደኣ ተቆሪጹ እንታይ ዝኸውን ምስ ወደቐ ጥጥዕ ድዩ ስር ገብር ድዩ ኣይኮነን ይነቅጽ ብሓዊ ነድድ ወይ ድማ ሓመድ በሊዕዎ ሓሙኽሽቲ ናብ ሓመድ ይቕየር እሞ ነቲ ዝነቐጸ ናብ ሓዊ ይድርብይዎ እሞ ይነድድ ብዛዕባ ጨናፍር ኣይኮነን ዝዛረብ ዘሎ እቲ ጉንዲ ንሱ እዩ እቶም ጨናፍር ንበሃል ዘለና ድማ ንሕና ኢና እሞ ኣብቲ ጉንዲ ዶ ጠቢቕና ኣለናስ ዋላ ተቆሪጽና ኢና ዘለና ኣብቲ ጉንዲ ኮይና ጠጢዕና ደለናስ ዋላ ካብቲ ጉንዲ ተዘሊፍና ወሪድና ብንፋስ ዝዓለም ዚኣ ብፈተና ዝዓለም ዚኣ ብጣዕሚ ዝዓለም ዚኣ ነቂጽና በይንና ኢና ዘለና እንታይ ኢና ዘለና ኣቦታት ኣዴታት ኣሕዋት ኣሓት ዝዕድመዚ ተዋሂብና ዘሎ ሞኤል እንለልየሉ ኣበይ ምህላውና እንፈልጠሉ እዩ እሞ ኣምላኽና ክመጽ እዩ ስቕ ኣይብልኒ ምስ መላእኽቱ ኣብ መንበር ክብሩ ክቕመጥ እዩ ኩላ ድማ ኣብ ቅድሚኡ ክትገሃድያ ሽዑ ድማ ከም ትጓሳ ንኣባጊዕ ካብ ኣጣል ዝፈላሊ ነንሓደ ሓዶም ድማ ክፈላልዮም እዩ እሞ ሎሚ ኣቦታት ኣዴታት ኣሕዋት ኣሓት ነዘን 6 ቃለ ወንጌል ጠምየ ብሊዕኹምኒ ጸሚአ ስቲኹምኒ ዓሪቐ ኸዲንኩምኒ ሓሚመ በፂሕኹምኒ ተኣሲረ እግዚኣብሔር ፍታሕኻ ኢልኩምኒ እዚአን ሎሚ ምሳይ ምሳኹም ምስ ሕብረተሰብና ከመይ ኣለና እእሰርቲ ዶ ንእሱራት በጻሕቲ እንደይ ብኮብ ዘይገበናት ተኣስረት ኣላ ክንደይ ንጽሓት እግዚኣብሔር ዝፈጠራ ፀሓይ ከይርእዩ ኣብ ገዳጉዲ ዝተፈርዱ ኣለዉ ክንደይ ሕሙማን ዝግንጽሎም ዝሰኣኑ ኣለዉ ዝድርበ እንጀራ እኽለ ማይ ከለና እውን ቁራስ እንጀራ ከይንህብ ዝነፈግና እውን ኣለና ኣቦታት ኣዴታት ኣሕዋት ኣሓት ትምሳና ዘሎ ኮናት ይኮነን ወሃብል ለወኖ እግዚኣብሔር ኣሉ ከዊቡ ሂበና እሞ እግዚኣብሔር ንዓይ ክህበኒ ከሎ ኣብ ጎረቤተይ ዘይብሉ ኩሉ ከሎ ነፋግ ስለ ዝኾነ ዲ እግዚኣብሔር ስለዚ ተወድኦ ድዩ ኣይኮነን ነቲ ጎረቤተይ ዘሎ ስኡን ሂበ ክጸድቕ እምበር ደሊኒ እግዚኣብሔር ክባረኽ እምበር ደሊኒ በቲ ንሱ ዝሃበንሲ ሂበ እንታይ ክኸውን መንግስቲ ኣምላክ ክወርስ እምበር ደሊኒ እሞ እቲ ንገብሮ እውን ካብ መን ተቐበልናዮ እዩ ካብኡ ዝተቐበልናዮ እዩ أمعصو ملأختي وانجيل ماتيوس مراف 13 قصر 30 كساع قوعي بحدا يعبي حدا قوم بجزي قوعها أنا عصادو قدمنا تخرداد ريوو كندد الدماء ببندا تأسروو نتسرنا يقنا أبقف أكبوو كبلهم إيه قدم أبلنا انتايلنا نرنا
أبز عالم كل إذا نبرلنا حتى صادقان جبرت خفو جبرت سناي حياوات حسمات أكانات لوهات حقنياتات حسوتي كل أبز عالم نبرو إزي زرب زلو بزعبا كرناي سرناين كردادن أيكونن كساق أو عنتاي قدفوهم بحدا يعبيو بجزي أو عتم عصادو قدم من يمتم عصادو ملائكة أملاخ يوم نتغرداد نتوم حتان قدم فاليوم أريم أبتي بب عند أتجرم إسروهم تايك خون كندو نتسرنا جنا أب قفاي أكبوا كبلهم قف أملاخ انتأ من قست أملاخ يا أمو إذا قف أملاخ إذا من قست أملاخ سي نمن يا تداليا نعهم أقيا تداليا أمو كاب سقاي عرفتي كاب حزن حقوس كاب سلمات برهان زلوا منبار مس أملاخ نادو أبوتات أديتات أحوات أحد أيحشنا تنايم الرجع أجزي معاسيو حجي صباح ونايكونن صباح رحقتي أنا مغنيات صباح نايمنيا نايجزي أبيهر تزمرت كن مرصو تزوسن كن وسنو تزقبر كن قبرو تزعيد ما كن عيو معاس حجي صباح تحضرنا خن قصلو كابنا حدا يفعل اليوم كم زبز علم تسأمبير كامن باريلن مفل الله علمو أملاك متسخلو بخبرو مش ملاأختو أمن بركبرو مستقمته أبقدميو مسكربكوس انتاي كخون يلنا همر كلنا ناي عيا جزا ناي كلنا كوينا كم تناباقع ويدما كم تسرناي نابق أفاي نتي كرداد جنا ببن دعت أسيركم حو عندو زبالة أنا لومي سرناي دي كردادي أبقدم أملاخيلنا نفسنا نمرمر كردات تدلينا سرناي كجبرنا نب أملاخنا نقرب كم تناتقال انت لنا حج زمن نسحيو كم تناباقع إذا تمثلا كجبرنا حج جزيلنا إذا ما تسوى عتازي أميام كان بلع كان ستتن شدش وانجل كم فتسمن نئزز لنا أم ودأت عنا توم زي جبرو سمعنا يوم توم زي جبرو دم سمعنا يوم توم زي جبرو أي نخلو تقوين دعاء مجبرنا نرناندينا بل حج عدل حبنا تباهيلهم إلهم حتي توم ديم عدل كان روديو عدلنا حجي عدلنا صباح زي كونت لوميا صباح ونزقمتنا الله نجار يبلنا مسألة خلو جابير أملاخنا مسكانا يبصحيو الصوم زي إذا سبا زي كمتي نهواريات حتى أمزم الله سلم أملاخنا حتى نازم الله سقبرلنا إن حتى دما قدم من قصة أملاخن صدقون كما باقيع أبي يمانو زعوم نعونا يبوي برخان زبل دمت حقوس زا سمع نابتي علم كمسرت كله زي تدالوي من قصة أملاخ زأتو صومن صلاتن سبعين يقبرلنا سلقالو جابير أملاخنا مسقانا يبصحيو سيني لكم سلاد سمعهمني أبتقبروا صلات جابير يسمعهم ومنفس قدوس مسقانا يغنو مدحاني كريستوس
باسم قدوسك بنصح لينا بنصح لينا أبدور يا مقدسا نركب اللونا نركب اللونا لدت يتلي بمكت يردانوس بمكت يردانوس ሃይማኖት አይሁድ ድሕነ ስጋ ነፍሲ ድሕነ ስጋ ነፍሲ በጃሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻኻ በሰማይ በምድሪ በሰማይ በምድሪ እምነትና ንመጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘጸጋ ጸጋ ዘጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ እግዚኦ ስምዓኒ ናብ ጸሎት ያዕብ ስቃይ ትበል ብምብራትይ እግዚኦ ስምዓኒ ናብ ጸሎት ያዕብ ስቃይ ትበል ንምብራትይ ስደተኛ እየ ትዕትላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትዕትላልካ ጋሻ ከምቶም ኣቦታተይ ኩሎም ከምቲ ንዘጀዎስ ኣብ ድባይ ምጻኔ ብዓይኒ ምሕተምተኒ ከምቲ ንዘጀዎስ ኣብ ድባይ ምጻኔ ብዓይኒ ምሕተምተኒ እንተ ጠመድካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ እንተ ጠመድካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ አብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንቱ እዩ እግዚአብሔር ግና ፍቅሪ እዩ እግዚአብሔር ግና መጸናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናንዕ እዩ ኣብ እግዚአብሔር ተስፋ ምግባር ሰናዩ ኩሉ ነገር ናይ ከንትነት ከንቱ እዩ እግዚአብሔር ገና ፍቅሪ እዩ እግዚአብሔር ገና መጸናንዕ እዩ ለምንልና ለምንልና ለምን
ለምንልና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና አደ ናይ ሓደራ ናይ ሓደራ ናይ ቃል ኪዳን ናይ ኲላትና አደ መፍቀሪት ሰቢኺ ማዕከን ለውሃት ጠበቓት ጽኑዓት ተሳናይ ድኻታት መፍቀሪት ሰቢኺ ማዕከን ለውሃት ጠበቓት ብቑዓት ተሳናይ ድኻታት ክብርሎና ጸጋሎና ተስፋሎና ብልማኖኺ ክብርሎና ጸጋሎና ተስፋሎና ብልማኖኺ ካብ መዓት ናይ ሰዶም ናይ ገሞራ መድኃኒት ዘሓደገልና ይመስገን ጐይታና ካብ መዓት ናይ ሰዶም ናይ ገሞራ መድኃኒት ዘሓደገልና ይመስገን ጐይታና ለምንልና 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 ናይ አምላኽ አደ ለምንልና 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 ናይ አምላኽ አደ ድንግል ማርያም ማርያም ድንግል ማርያም እመ ብዙኃን ድንግል ማርያም ማርያም ድንግል ማርያም እመ ብዙኃን ንአምላኽ የማቁባ አዳወይ የለአልና ባኻ ምቕማጠይተንሲየ ኣብ ቅድሜኻ ተደፊየ አምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ አምላኽ የማቁባ አዳወይ የለአልና ባኻ ምቕማጠይተንሲየ ኣብ ቅድሜኻ ተደፊየ አምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ነፍሰይ ናብ አምላኽ የማቁባ አዳወይ የለአልና ባኻ ካብ ምቕማጠይተንሲየ ኣብ ቅድሜኻ ተደፊየ አምላኽ ኢኻሞ የምልኸካ ንጉስ ኢኻሞ የንግሰካ ዝማሬና ዝማሬ መላእኽቲ ተቐበልካ ተቐበለልና ሕጉስ ተሎ ይዘምር ጸቦ ተሎ ድማ ይጸልይ ኢልከናኸሞ ኣብ ሓጐስና እስኻ ምንጭ ሓጐስ ምዃንካ ፈሊጥና بمزمور كان مسكنك أمسكن تقبرنا تتصابنا تجنقنا
ዝኸበደና ድማ ንዝኸደና መቕለሊ ንዝጨነቐና ድማ መርሃዊ ኣምላኽ ምዃንካ ፈሊጥና ብእምነት ብጸሎት ክንቀርበካ እምነት ወስኸና አሜን ስለ ሁሉ ተመስገን ቅዱስ እግዚአብሔር አምላኽና ዝመሃርካና ቃልካ ካብዛ ዓለም ምስ ሓለፍና ምፍልላይ ኣለሞ ሕጂ ካብ ስራሕ ዓለም ተፈሊና ናትካ ክንከውን ንስኻ ሓግዘና አሜን ኣብቲ መወዳእታ ክንፅዋዕ ከለናስ ኣብዛ ዓለም እናነበርና ናይ ዓለም ዘይኮንናስ ናትካ ከም ዝነበርና መለለይ ይግበረልና አሜን ኣብ ክንዲ ኣቶም ርጉማት ካባይ ረሓቑ ንሰይጣንን ሰራዊትን ተዳለወ ሓዊ ናብኡ ኺዱ ዘይኮነስ ኣቶም ናይ ኣቦይ ብርኻት ንዑ ናባይ ናብቲ ዓለም ክምስረት ከሎ ተዳለወልኩም መንግስቱ ውረሱ ዝብል ቃል ሓጎስ ቃል ደስታ ቃል ህይወት ክንሰምዕ ሓግዘና አሜን ሕጂ እቲ ድምፂ እቲ ምእንቲ ክንሰምዕ ድማ መገዲ ርኢኻና ኢኻ ካብቲ መገዲ እቲ ከይንወፅእ ሓይሊ ሃበና አሜን ኣብቲ ንጓዓዞ መገዲ ኩሉ ዝበልካና ክንገብር በጾም እዚ ድማ እግዚአብሔር ኣምላኽና መንፈሳዊ ሰማያዊ ዘለዓለማዊ ኮይኑ ድሌትና ድማ እንንስሓሉ እንቆርበሉ ጾምን ጸሎትን ሱባኤን ግበረልና አሜን ቅዱስ እግዚአብሔር ኣምላኽና ወዲ ሰብ መወዳእቱ እንተጸበቀ እሞ መወዳእታ ኩልና ኣጸብቀልና አሜን መወዳእታና ዝጽብቀሉ መገዲ ድማ ትሕዘና አሜን ምስ ሓዝና ከይንወፅእ ድማ ሓይሊ ሃበና አሜን ካብዛ መዕንቀፊት ዓለም መላእክትኻ መልእኽቲ ምሕረት ልኢካ ርድኣና አሜን ኣጽልለና አሜን ሓልወና አሜን ቋስየና አሜን ጋርደና እግዚአብሔር ኣምላኽና ከበዴና ቅድስት ድንግል ማርያም በረኸት ረድኤት ክፈለና መልአከ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ሓልወና አሜን ኩሎም ዝወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና አሜን ብዙሓት ኣለዉ ካብ ኢድና ናብ ቤት ትምህርቲ ዝኸዱ ካባና እምበር ካባኻ ይተፈልዩ ንስኻ ዘይብሉ ቦታ የለን እሞ ኣብቲ ዘለዎ ካብ ኩሉ ዕንቅፋት ሓሊኻ ዝጀመርዎ ክፍጽሙ ዝሓሰብዎ ከማልኡ ጽላልካ ውድቀሎም አሜን እቶም ዝቐርብዎምን ዝቐርብኦምን ንዓኻ ዝፈልጡን ንዓኻ ዝፈርሓን ግበረሎም አሜን ዝያዳ እምነት ዘለዎም ዳ እምበር ዝያዳ ናብ ክሕደት ዘምፁ ኣዕሩኹን መሓዙትን ከይገብሩ ናባኻ ነማዕቆቦም ኣለና አሜን ንሕና ድምፆም ጥራሕ ኢና ንሰምዕ እስኻ ግና ሓሳቦም ተግባሮም ኩሉ ትርኢኻ እሞ ናባኻ ኣሕሊፍና ንህበካ ኣለና አሜን ኣብ ኢድና ዘለዉ እውን ኣብ ኢድካ እምበር ኣብ ኢድና ኣይኮኑን ኢድና ንእሽተ እያ ኢድካ ግና ንኩሉ ተጸልልያ እሞ ኣብ ኢድና ዘለዉ ድማ ከይጠፍኡና ናባኻ ነማዕቆቦም ኣለና አሜን ዝጠፍኡ ምለሰልና ብዙሓት ወገናትና ኣብ ሓዘን ኣብ ጓህ ኣለዉ ብኽያቶም ናብ ሰሓቕ ሓዘኖም ናብ ሓጎስ ለውጠልና አሜን ቅዱስ እግዚአብሔር ኣምላኽና እዚ ብሃገርናን ከባቢናን ዘለዉ ውግእ ድማ ናብ ዓመት ገጹ ዝኸይድ ዘሎ ኣብ ዓመት ክንደይ ነፍሳት ጠፊአን ክንደይ ደም ውሒዙ ክንደይ ንብረት ዓንዩ ክንደይ ጭካነ ግፍዒ ተገይሩ እሞ ሕጂ ኣክል በለና አሜን ሕጂ ኣክል በለና ሕጂ ኣክል በለና እግዚአብሔር ኣምላኽና ኩሉ ስራሕና ግብርና ኢና ንፍደዮ ዘለና እስኻ ግና ከም ምሕረትካ እምበር ከም በደልና ይትኺደና ናባና ተጠሚትካ ጀካ እከይ ሰናይ ግብሪ የብልናን እሞ ከም ምሕረትካ እምበር ከም በደልና ይትኺደና አሜን ከም ምሕረትካ እምበር ከም በደልና ይትኺደና አሜን ከም ምሕረትካ እምበር ከም በደልና ይትኺደና አሜን ሓሚሞም ብጸሎት ዘኩርና ዝበሉና ስማቶም ትፈልጦም ኢኻ እሞ ንኩሎም ስቃይ ማቕልል ኣብዚ ዘለዎ ድማ ኢድካ ኢድ ምሕረት ዘርጊሕካ ፈውሶም አሜን ሓዚኖም ዘለዉ ጸናንዓዮም አሜን ተጨኒቖም ዘለዉ ርህወሎም አሜን ለይትን ቀትርን ዘይፈልዩ ንዓመታት መቃውሕ ኣብ ኣጋሮም ኣብ ኣዳዎም ሰንሰለት ተኣስሩ ብዙሓት ኣለዉ እሞ መቑሖም ስበር ሰንሰለቶም ፍታሕ ናፃ ውፃእዮም ብርሃን ኣርእዮም እግዚአብሔር ኣምላኽና ንሕና እንታይ ኢና ክንበልዕ ኢልና ካብ ብዙሕ ዓይነት ንበልዖ የጨንቐና ደቅና እውን ኣይንበልዕን ኢና ኢሎም በኽዩ ዝቕረብ ዝሰኣኑ ደቆም ቁራስ እንጀራ ደልዮም እናበኸዩ እንካዚኣ እንከዚኣ እሞ ስቕበሉ መበሊ ዘይብሎም ብዙሓት ኣለዉ ነቶም ዘይብሎም ሃበልና ንዘለና ድማ ኣመስገን ትግበረና ነብሳታ ኣግብርቲ ጓይማት ከገብረትን ሰአብ ስራተ ገብርኤል ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሓዘን ዝኸበደ ማፃናና ዓልና ሰላም ኣውዒልካ እናኸ ነመስግነካ
سلام حضرنا ننا بيتنا دما بدحن ملسنا صباح سبات كركا دما أبتزقبر مهليت صلوت قداسية تخافل تقدس خان كبر دم كان كون دما سلام حضرنا أبسمايت نبر ربنا سمكاي قدس من قصات مسا فقد كامتا أبسمايكم دما مريخون علات انجرانا لما هبنا نانز بدلنا بدلهم كم زحدقنا لهم بدلنا أوسانا دقنا كفو أدحنا نمبر فتنا يتتونا من قسن حيلين كبر نزل علمنا تكايم مؤمن ووزت يا مريم بناي قدس جبريل ملا سلام تا سلام لك له بحيلنا خي دنقلي خي بسقاخون دنقلي خي أدي جابير صباط قويتا سراوي سلام لك له السخي كاب أنسي برختي خي فركر سخون برخي أمل تسقى جابير مساقي أفسد الدس بالكي حتياتنا أخسر يلنا نفتو ودخي يسوس كرسوس من تانا محرت لمن لنا أمين يفتح ويسرق جنا أملاك نوران ليس كرسوس كاني كنا سريات يدم ساسي أبو سول دل بركسات إبراهيم أنتم أبويا كانت وأبي يكونت رون سيرك سنات ببسمكم كونوا فتحنا ونصحنا يرسين كلوان سمات زيو مهارن كرسوس مال عصر تخلته زيو مهارن نكسوس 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 صقون أبي كسيس بصلتك قدست زحال في محاركم متمصغاي حالهم بافن منفس قدوس كما سرحت تفتحكم من تجزتنا مريم محرنا كرسوس من تجزتنا مريم محر نكسوس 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 بنت جزتنا مريم مهار نكسوس بنت جزتنا مريم مهار نكسوس بنت جزتنا مريم مهار نكرسوس صقا قويتانا إيس كرسوسن فقر እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹም ይኹን ስለ ኩሉ እግዚአብሔር ምስጋና ይብጽሐዮ ጽባሕ ሰዓት 6 ኢና ማህልየት ክንጅምር ፍርቀ መዓልቲ ድማ ቅዳሴ ክንኣቱ ኢና እሞቶም ንቆርብ ንቁርባን ተዳሊና ክንመጽእ እግዚአብሔር ናይ ጽባሕ ሰባት ትግበረና ናይ ብስራተ ገብርኤል ሓፍትና ቀብሪ ድማ فتحت ساعات 11 عرب مالتيو ساعات كلتا دما ابت مقابري مو تم طعمنا مصينا دما نفساي محرك نبل نايشعو سبات غبرنا برخليتي غبرلنا እግዚአብሔር ይቀበልሎ